ኦኬ፣ ሶ ሪኮርድ ዝገብሮ ኣለኹ። ሪኮርድ ጀሚርና ኣለና። ኦኬ፣ ሶ ናይ ሎማዓንቲ ከቕርባልና ሓቲትና ዝነበርና ገዳምን እልልታን እዩ። እልልታ ኣጋጣሚ ሕጂ ደው ኢላትለይ ፀኒሓ ቆልዓ ሓሚምዋ፣ ሕክምና ክትወስዳ እንድሕር ኣርኪባ ክትኣትያ ማለት እዩ። ሶ ሆፕፉሊ፣ ቆልዓ ድሓን ክኸውን ተስፋ ገብር። ስምረት እውን ኣትያ ኣላ ማለት እዩ። ስለዚ ገዳም ኣለኺ፣ ምናልባት ዘውዲ ጌርኪ፣ ገነት ጌርኪ፣ ፍሩትና ጌርኪ ኣለኺ። ሳራ፣ I don't know if you're gonna make it. ክትገብር ተኮይንኪ ፅቡቅ፣ ቫለንቲርሊ። ስምረት፣ ሳሌም ኣለኽን ማለት እዩ። ሶ ብገዳም ክንጅምር ኢና። ከመይ ቀኒኹም ኩላኻትኩም መጀመርያ? Hopefully you had a good weekend. ሕጂ፣ ገዳም ኣለኹምሽ? ሓንሳብ ዕድል ሃበኒ፣ እዞም ቆልዑት ከዳርሞኒ። ኦኬ። ሶ፣ ገዳም እንስታይ እናገበረት እምበኣረይ፣ ሕጂ ኣነ እዚኣ ክስታይ ሸር ገብራ እየ። እዚ መብዛሕትኽን እቲ ስክሪን ፀገም ኣጋጢምክን ዘሎ ክንቅይራ ኢና ሕጂ ስክሪንና ማለት እዩ። ኢንስቴድ ኦፍ ኣርባዕተ ዝገበርና ሰለስተ ክንገብሮ ኢና። ኩልና ረኣየና ኣሎ እዚ? ኩልና ረኣየና ኣሎ ዶ? እወ። ኦኬ፣ ሶ፣ ትዝክሩ ተኮይንኩም ናይ ኣብዚ ማይክድን ናይ RSIን ፀገም ኣምፂልና ስለ ዝነበረ፣ ሕጂ እንታይ ክንገብር ኢና? ክንቅይረን ኢና ካብ ኣርባዕተ ነበረ ናብ ሰለስተ። All I did was ከምዚኣ ዝነበረት፣ hold on. ከምዚኣ ዝነበረት basically ሲ እንታይ ገይረያ? ነዚኣ ከይደ ሰለስተ ናብዚ ገይረየን ማለት እዩ። ሓደ፣ ክልተ፣ ሰለስተ። ምሳይ ኣለኹም? እተን ኣብታ ፊኒስትራ ከይድና ሓደ፣ ክልተ፣ ሰለስተ ነዚአን ጠቢቖም ማለት እዩ። ሶ ከምዚ መፅያ፣ እዚ እቲ ናይ መግዚ፣ እዚ ናይ 1 ሚኒት፣ እዚ ናይ 15 ሚኒት ገይረ ኣለኹ ማለት እዩ። ኣነ ብሓፂሩ። ሶ ሕጂ እንታይ ኮይኑ ነዊሕ ከም ስለ ዘሎ እዚ ማይክድን RSIን ክረኣየኩም እዩ። ካልኣይ ነገር ከዓ ሕጂ ጎኒ ንጎኒ ኮይኖም ክልቲኦም፣ which is even better። ምክንያቱ ኣብዚ ክትርኢ ከለኻ ኣብዚ ከዓ ትርኢ ማለት እዩ ናይ 15። So basically ክልቲኦም ጎኒ ንጎኒ ትሪኦም ኣለኻ ማለት እዩ ብሓፂሩ። ኦኬ፣ ስለዚ፣ ከምዚኣ ክንቅይራ ኢና። ኣብ ክንዲ ብኣርባዕተ ንገብራ ናብ ሰለስተ ጌርና ኣለና ማለት እዩ። እዚ እቲ ናይ መግዚ እዩ። እዚ time and sale፣ time and sale። እዚ ከዓ እቲ ናይ ስላይድ። ሕጂ ሓደ ሓደ ግዜ ንላዕሊ ብሎ ንታሕቲ ብሎ ኣብ ኣገብራ ሞታ ማውስ ዝብል እየ። ሶ ከመይ ኢና ንገብራ? ንኣብነት እዚኣ ማውስ ናተይ ትርእይዋ ኣለኹም? እዚኣ ኣምፃ ኣቢለ ኣብዚኣ ገብራ ማለት እዩ። ሶ ሕጂ ክልተ ንጎኒ ዝኸይድ ሕንፃፅ ምስ ሃበትኒ ድሕሪ ሽዑ ጠዊቐ ወይ ናብ ዝብላ ወይ ከዓ ናብ ዝብላ ከም ድላይ ገብራ ማለት እዩ። ሶ ሕጂ ኣብቲ ደሓን ዝበልኩሞ ከምዚኣ ጌርኩም ከምዚኣ ትገብርዋ ማለት እዩ። ካብ ላዕሊ ንታሕቲ ከዓ ከምኡ the same thing። እታ ማውስ ነምፃ ኣብዚ ንገብራ። ሽዑ ተደሊና ንላዕሊ ንገብር፣ እንተደሊና ንታሕቲ ንገብር። እንድላይና ንገብር ማለት እዩ። ኦኬ? Same thing ዋላ ኣብዚ። ኣብዚ እውን ሕጂ ማውስ እናሃለት ኣብዚ ገይረያ። እንተደሊና ናብዚ ንገብሮ፣ እንተደሊና ናብዚ ንገብሮ። ሶ እዚ ናይ ቲንክስዊም ተኽእሎ ማለት እዩ እዚ ዘሎ። ሶ እዚኣ ክንገብር ኢና። ኦኬ። ሶ እዚ እውን ንእሽተይ ክገልፀልኩም እየ ማለት እዩ። Right here። ገዳም ኣብ ዝመፃ ከሎ፣ መፅእ ኣለኹ በልና እንጅምር ማለት እዩ። ስለዚ ምናልባት ካልኦት እውን እንተሊኽን፣ ኦኬ፣ ምናልባት ደንጊኽን ኣተኽን እንተሊኽን እንታይ ገይረ ክነግሮም ፀኒሐ ማለት እዩ። እቲ ሰትኣፕ ናትና ቀይርና ኣለና ሕጂ ብሓፂሩ። እዘን ኩልኽን፣ ኣብ ላፕታፕ ዶ ኣብ ገለ ዶ ኣቢና ምርኣይ ገለ ትብላ ዘለኽን ኣብ ክንዲ ኣርባዕተ ፊኒስትራ ንገብር ናብ ሰለስተ ፊኒስትራ ቀይርና ኣለና። All we have to do is ናብዚ ከይድና ከምዚ እንድየን ነይረን ኣርባዕተ ፊኒስትራ ነይረን ማለት እዩ። ከምዚ ሕጂ እንታይ ጌርና? ሓደ፣ ክልተ፣ ሰለስተ። ሰለስተ ፍኒስትራ ቀይርና ማለት እዩ። ሕጂ ንነዊሕ ስለ ዝኾነ እዚ ሕጂ ማክዲን RSIን ክረአ ይኽእል እዩ ማለት እዩ። ምናልባት ከምዚ ዝገበርክ እንተሊኽን፣ let me know, share screen ናትክን እሞ ንሪኦ። ነዚ ሕጂ እንታይ ገብሮ? ናብ ዝገብሮ ኣቕጥኖ። ብዙሕ ሳይ ኣይኮነን እዚ። ስናዳት፣ ነዚ ሕጂ ኣቕጢነ ኣብዚ ገይረ ነዚ ሕጂ ኣግፍሕ ኣብሎ። So ሕጂ ክልተ ገፋሕተል ወለይ ማለት እዩ። ሓፂሩ። Right there. So you can see good. Okay? So ሕጂ እቲ ሓሳብ እንታይ እዩ? ሓደ እተን ማክዲን RSIን እንደይረኣየልክን ዘሎ ትሪኣ ማለት እዩ። ካልኣይ ነገር ከዓ ክልቲኦም ናይ 1 minute ኣብዚ ኣሎ፣ ናይ 15 minute ኣብዚ ኣሎ ማለት እዩ። So ክንርኢ ከለና ሕጂ ክልቲኡ at least እንታይ ንኾን ኣለና? ብሓደ ንሪኦ ኣለና ማለት እዩ ሓፂሩ። ስለዚ ኣብ ክንዲ በዚ ዶ ንየማን ንላዕሊ ነብል ከማን ብጎኒ ጎኒ ክኾን ከሎ ከማን is much better። ቮሊዩም ኣብዚ ንሀለ ናይ ቮሊዩም እዚ ናይ ማክዲ፣ I mean ናይ RSI፣ RSI፣ and then ማክዲ፣ ማክዲ። So ክልቲኦም ሕጂ ብሓደ ክንሪኦም ንኽእል ኢና። እዚኦም ተደሊና ክነፅብቦም ንኽእል ኢና፣ ክነግፍዖም ንኽእል ኢና። ከምዚ ክንገብሮ ንኽእል ኢና። ነዚ ከዓ ከምዚ ኣቢልና ከዓ ከምዚ ንገብሮ። Alright? So ሕጂ ማዕረ ኮይኖም ኣለዉ እዚኦም። Okay? So እዚ ሕጂ ዝገፍሐ ቦታ ረኺብና ኣለና ማለት እዩ ብሓፂሩ። እዚ ብዙሕ፣ እዚ ጥራሕ እዩ ዘድልየና። Then you have እዚ level 2 ዘሎ። Level 2 እንድሕር ክነግፍሖ ደሊና ከዓ ከምዚ ንገብር ብዙሕ ቦታ የድልየኒ። So እዚ ክፍቲ ቦታ ብዙሕ ረኺብና ንህሊ ሕጂ እዚ፣ which is good. Alright? ስለዚ እዚኣ ከምዚኣ ጌርና ኣፕዴት ክንገብራ ኢና። ሕጂ እንታይ ክገብር እየ ኣነ? Because I changed my setup, I'm gonna go to setup. And then I'm gonna say, save workspace right here. Save workspace, ሳሙኤል እያ። I say, okay, save. I'm save. ሕጂ እቲ ቅድሚ ሕጂ ዝነበረ ሰትኣፕ ናተይ ተቐይሩ ኣሎ ብሓፂሩ ማለት እዩ ሕጂ። Okay? ሳሙኤል። ኣቤት። ይቕረታ። Yes. Can you make sure ክንደይ ስዕባኻ ከም ዘለዋ? ምክንያቱ በይንኻ ጥራይ ትኸይድ ከይትህሉ። Okay. ለይስዕባኻ እንድሕር ኣለዋ ስኒ ካች ኣፕ ገብራ ኣለወና። እዋ፣ ኣብዚ መስመር፣ that's why ኮ እቲ ቪድዮ ምኽፋት፣ እቲ ፅቡቕነቱ ነዚ ዘረዳእካ። ምክንያቱ መን ስዕበካ ኣሎ፣ ይስዕበካን ኣሎ፣ ናይ ትፈልጥ ማለት እዩ። ስለዚ ኣብዚ መስመር ዘለና ሳሌም፣ ዘውዲ፣ ኣድያም፣ ኤደን፣ ፍሩትና፣ ገዳም፣ ገነት፣ ሳራ፣ ስምረት፣ ትእማር፣ ን ኤርምያስ ኣሎ። ስለዚ ኩልኻትክን ቪድዮ ክፈታ ኢለክን ነይረ። ፕሊስ ቪድዮ ክፈታ። So መን ስዕባ ኣሎ፣ መን ኣይስዕብን ኣሎ፣ በቲ ሪያክሽን ናይ ገጹ እውን ክሪኦ ይኽእል እየ። ኦኬ፣ ስለዚ፣ እታ ሰትኣፕ ናትና ደጊመ ደጋጊመ እንደገና ነግረኩም ኣለኹ፣ ቀይርና ኣለና። ሕጂ ኣርባዕተ ዝነበረ ሰለስተ ጌርና። ከመይ ጌርና ሰለስተ ንገብሮ? ኣብዛ ፍኒስትራ ንኸይድ። ሓደ፣ ክልተ፣ ከምዚኣ ዝነበራ ንዓን ገዲፍና ንጎኒ ሰለስተ ክንገብራ ኢና ማለት እዩ። ንጎኒ ሰለስተ ምስ ገበርና እዚአን ክመፃልና እዩ ማለት እዩ ብሓፂሩ። So ሕጂ ተን ዝቐየርክን ድሕር ኣሊኽን ንገራኒ እሞ ርኣይክን እንተልዩ እዚ። Hello? Anybody home? Okay. ኣነ ቀይረዮ እየ ዲያቆን ሳሙኤል, but I have two computers. Okay. So I can't share it. Okay, share, yeah, share and show us. No, I can't share it because I am entering Zoom with another computer. Okay, that's fine. ግን ከምቲ ዝገበርኮ መፂልኪ? Yeah, መፂኒ። ሕጂ better ምሽ? Yeah, it's much better, yeah. Okay, good. ካልኦት ከኒ? Take your time. ዝቐየርክን እንድሕር ኣሊኽን, you know, let me know if you need help. ሳሚ፣ ኣነ, I have enough screen. So I ቀይር። Okay. Enough screen ተልክ ከምቲ ናይ ቀደም setup ክትገብሪ ትኽእሊ፣ ከምዚ ሓድሽ ክትቀይረ። It's whichever your preference. ሕረ። እተን ፀገም ዘለወን እየ ሕጂ ከምዘን ላፕታፕ ዝጥቀማ ዘለዋ እዚአን እየን እዚኣ solution ኣምፅአለን ዘለኹ ማለት እዩ። So if you are comfortable ኣድያም ምስቲ ቅድም setup ዝገበርና, you good to go. Okay. ኣነ እውን ከምኡ እየ ክሓተካ ሓሲበ ነይረ። እዋ። Okay. ገነት ቀይርክያ ናብቲ ሕጂ ዋላ እታ ናይ ቀደም ፅቡቅ ኣለኺ? እታ ናይ ቀደም ፅቡቅ ኣለኹ ኮይኑ ይስምዓኒ። Good. እታ ናይ ቀደም setup ፅቡቅ እንድሕር ሰርሓልክን ኣላ፣ እቲ screen ናትክን እኹል ኮይኑ, fine. ጸገም የለን። እንድሕር ከምዚ ላፕታፕ ትጥቀማ ንእሽተይ ከምዚ 15 ኢንች ገለ ኮይኑ ግን this is a solution ንኽትሪኦ ኩሉ ማለት እዩ። Alright? Alright? So we good? ስምረት, we good? ትእማር, we good? ያ፣ ጽቡቅ ኣሎ። Alright, good, good, good. ካልኦት ቪድዮ ይወላዕክንን ኣለኽን፣ ኣይርእየን እቲ ሪያክሽን ናትክን። So ቪድዮ ወላዓ ኤደን፣ ዘቢብ፣ ገዳም። Alright? ኣነ እኳ ኣብ ዘይጥዕም ቦታ ኣለኹ፣ ግን እከታተለኩም ኣለኹ። ኦኬ፣ ሕራይ፣ ጸገም የለን። ሕጂ ስጋዕ ገዳም ትመጽእ፣ ሎማዓንቲ ገዳምን እልልታን እየን እቲ ኣፕዴት ገብራና ተሓሲቡ ነይሩ። እልልታ ኣጋጣሚ ቆልዓ ሓሚምዋ ከይዳ ኣላ። ገዳም ኣላ፣ ቁሩብ ቆልዑት ተዳርር ኣላ እሞ። So ምናልባት ሕቶ ተሊክን፣ you know, then this is the time ክሳን እቲ ሕቶታት ክንምልስ ማለት እዩ። ሕጂ ሓንቲ ነገር ባ ቅድሚ ክስታይ ምግባር፣ ጽባሕ ማርኬት ምስ ተኸፍተ ንTD Ameritrade። Okay, let me share money. Okay, so ጽባሕ ማርኬት ምስ ተኸፍተ ኣብዚ ሰፖርት ዘሎ ከይድና፣ ከምቲ ብቐዳማይ ሚልካን ዘቢብን ንበላና፣ ኣብዚ ሰፖርት ከይድና እቲ ብዛዕባ ናይ እዚኣ ሪል ታይም ኣብዚ ጸጋም፣ ንዓይ ብጸጋመይ ኣላ ማለት እዩ። ብጸጋመይ ዘላ እዚ ሪል ታይም ትብል ዘላ ኣብዚ ኮርነር ማለት እዩ። ኮኔክትድ ሪል ታይም ዳታ ድብል ዘሎ እዚኣ ሪል ታይም ክትህሉ ኣለዋ። So ደዊልክን ኣዘራርብኦም ወይ ከዓኒ ኣብዚ ጸሓፋሎም ይኹን። ክንጽሕፍ ተደሊና እንታይ ኢና ክንገብር? ኣብዚ ሰፖርት ከይድና ደና ኣሎ ክመጽእ እዩ እቲ ናይ ቻት መግበሪ፣ ኣብኡ ንጽሕፈሎም፣ ንሳቶም ይዕሪልና ማለት እዩ ብሓጺሩ። እዚኣ ንግበር፣ ምኽንያቱ ዲለይ ታይም ስለ ዝኾነ ናታትክን፣ that's why slow down ዝኸውን ዘሎ። ኣብ መንጎ እቲ ሪልን ኣብቲ ክሳይን ዘሎ ማለት እዩ። So ካልኣይቲ ኸ እዚኣ ኮኔክት ትብል ዘላ ኸ እዛ ናይ ኢንተርነት እያ። ኢንተርነት ናትና ሕማቅ ተኾይኑ እዚኣ every now and then ካልእ ክሳይ ትኸውን። So make sure that, because እንድሕር ጽቡቅ ኢንተርነት ኮኔክሽን ዘይብልና whatever ኦርደር ንእትወሉ ጽቡቅ ኣይክመጽእን እዩ እሞ እዚኣ ኣላ። So ጽባሕ hopefully ኩልኻትክን እዚኣ ደዊልክን ዲኽን ዋላ ጽሒፍክን ኣብዚ ክስታይ ግበራ ኢኽን። Okay. Okay. ግርም። It's looking good ሕጂ። So ዝኾነ ሕቶ? ዝኾነ ሕቶ? ዲያቆን ሳሙኤል። ኣቤት። እቲ ናይ ታይም ፍሬም፣ እዋ። እታ ናይ መጀመርያ 1 minute፣ 1 day 1 minute ኢልካና ምሽ? እዋ። The second one, 1 day 15 minutes? Let's see, 1 day 15 minutes እያ ዋላ 5 day 15 minutes እያ ትብል እሞ፣ 5 day 15 minutes, yes. እዋ፣ 5 day 15 minutes. ከምኡ ክገብሮ? ኦኬ። Yeah, እሺ። እዋ። ኦኬ፣ ንኣብነት ኣብኣ ካብ መጻና፣ let me share this one so I can show you. ሕጂ ንኣብነት ኣብዚ, let's say I go 1 day, 1 minute ኢልና ኣብዚ ሕጂ። And then I can put, for example, ሕጂ 1 day, 1 minute, I could put 5 days. Let's look the difference. 5 days, 1 minute. And then እዚኣ ኮኸብ እዚኣ ሃይላይት ገብራ፣ ኦኬ ይብላ። So ሕጂ እዚ እንታይ ዘርእየኒ? ናይ ሓሙሽተ መዓልቲ እዩ ዘርእየኒ። ናይ ሓሙሽተ መዓልቲ ከርእየኒ ይኽእል እዩ። So 1 day, 1 minute, ዋላ 5 day, 1 minute ጌርና, it's the same thing. It's the same thing. It's just the only difference is ኣብዚ ስክሪን፣ ሕጂ ንኣብነት ንኺድ ናብዚ። So let's say 1 day, 5 day, 1 minute ኣላትኒ ሕጂ ብዚ። Right here. This is 3 days. Let's say 3 days, 1 minute. So ሕጂ 1 day, 2 day, 3 day. ናይ ሰለስተ መዓልቲ የርእየኒ ኣሎ ብሓፂሩ ማለት እዩ። ሕጂ ክሪኦ ከለኹ እዚ ስታክ እዚ ኣብዚ ነይሩስ ንላዕሊ ከይዱ ተመሊሱ ናብዚ እንደገና እንታይ ገይሩ? ኣብዚ ሰትል ገይሩ ማለት እዩ። ሕጂ ናይ ሰለስተ መዓልቲ ክንርኢ ተኮይንና፣ so let's look at 5 days ንኣብነት። ታይም ፍሬም ትገብራ። ሓድሽ ክንፈጥር ንኽእል ኢና። ኣብዚ ምስ ሃረምና ከምዚ ምስ መፀ ታይም ፍሬም ንሃርም። ታይም ፍሬም 3 ዴይስ ዘሎ ሕጂ እንታይ ገብረ? 5 ዴይስ ገብረ ሕጂ። 5 ዴይስ ገይረ ነዚኣ ሕጂ እንድሕር ሴቭ ክገብሮ ደልየ ማለት እዩ። ነዛ ኮኸብ ዘላ ኣብ ፌቨሬት ገብራ ማለት እዩ። ሕጂ ኤምቲ ኮይና ኣላ ሕጂ። ሕጂ ኸ ሃይላይት ኮይና ኩላ። ኦኬ ይብላ ማለት እዩ። So I got what? One, two, three, four, five. ሕጂ ናይ ሓሙሽተ መዓልቲ የርእየኒ ኣሎ፣ ብሓንሳእ የርእየኒ ኣሎ ማለት እዩ። So I can say, it was like, okay, well, እዚ ስታክ እዚ፣ ኣብዚ መዓልቲ እዚ ሃይ ከይዱ ክብል ይኽእል ንኣብነት። Let's go here. I can say, well, okay, this stock እዚ ኣብዚ ሃይ ከይዱ። ኣብቲ ካልእ ኸበይ ነይሩ? Right here. Right over here. ሕጂ ኣነ እንታይ ገብር ኣለኹ? ሕጂ እዚ basically ናይ ሓሙሽተ መዓልቲ እዚ ክስታይ ዝገበሮ፣ ሰፖርትን ሬዚስታንስን፣ ሕንፅፅ ኣለኹ። ንኣብነት እዚ ሕጂ እዚ ኣነ ዝገብሮ ዘለኹ ማለት እዩ። ሕጂ እዚ ከዓ በፂሑ መፂ ማለት እዩ። So ኣብዚ ተበፂሑ በፂሑ ተመሊሱ። Here. ሕጂ ክገዝእ ከለኹ I know what I'm doing because this is a resistance, this is a support. Okay? ሕጂ እዚ እንድሕር ርኢና እዚ ስታክ እዚ ብዝሎ። So ነዚ ሕንፃ ዝተሓሊፎ then it's going to be good. It's going to be good. ነዚ ሕንፃ ዝተሓሊፎ ኸ ንታሕቲ ክኸይድ እዩ። So እዚ ሰፖርት እዚ ኸ ሬዚስታንስ ፈጢረ ኣለኹ። ካብ ምንታይ? ካብዘን ናይ ሓሙሽተ መዓልቲ ማለት እዩ። So that's why ሓሙሽተ መዓልቲ ክትርኢ ከለኻን ሓደ መዓልቲ ክትርኢ ከለኻን፣ እቲ ቻርት ብኩሉ ትሪኦ ማለት እዩ። ብሓፂሩ። ኦኬ? We good? ሬዲ ኾነ ኣለኹ ሳሚ እንድሕር All right. Okay, ገዳም, it's on you. እቲ ስክሪን ኪ ሸር ግበርልና እሞ እንደን ንገርና። Oh, hold on. I have to allow you to stay. Okay. I'm on Zoom. ይረአ ኣሎ ሳሚ? እወ፣ ይረአ ኣሎ። ኦኬ። ንሀለ እቲ ቻርት ዝመስል። ኦኬ። ዝሰራሕክዎ ከዓኒ ኣብዚ ኣሎ። ኦኬ። ሕጂ እንታይ ገዚእኪ? ከመይ ገዚእኪ? ኣብቲ ያ፣ ናይ ክመፅእ እዩ። ያ። ኣብቲ ክስታይ ኪዲ፣ ኣብቲ ትሬድ ኪዲ። ከይደ እንዳ ፅንሕ፣ ኣያ፣ ያ፣ ኣብቲ ላዕሊ ከይድኪ ትሬድ ኪዲ እሞ፣ ኤኮ፣ ኤኮ። እታ ሞኒተር ግደፍ እያ ድሓን። እሱ እቲ ገንዘብ ክንደይ ከም ዘለኪ ገለመለ ዘርኢ እዩ። ኦ፣ ያ፣ ኦኬ። እሱ ኣብቲ ትሬድ ኢኻ ሕጂ ከተርእየና እንታይ ገዚእኪ፣ ከመይ ገዚእኪ። እሞ ኣብ ምስ ገርኮ እንዳሞ ዝረአ ነይሩ ዳኣኒ። ኣብዚኣ ምስ ገርኳስ ይመፅእ ነይሩ እንታይ ከም ዝገዛእኹ። እወ፣ ግን ኣብዚ ግራፍስ ሕጂ እንታይ ገዚእኪ፣ መዓዝ ገዚእኪ፣ ከመይ ገዚእኪ፣ እሱ ክተርእየና ይደልየ። ኦ፣ ኦኬ። ያ። እተን ዝሃብካና እየ ገዚአ ነይረ ኣነ። ኦኬ። ሶ ኣብ ሕጂ ኩሉን እንታይ ገዚአ ነይረ? ነይረ። እንታይ ነይረን? ሓንቲ ኒዮ ነይራ። ኒዮ፣ ኦኬ፣ ታይፕ ፔይፓል ኒዮ። ነይራ። ኦኬ፣ ታይፕ ኒዮ፣ ባዕለይ let's go ከዓኒ to ኒዮ። ስኢለ እዚ ኣፕል ገለ መለ ፈቲነ ነይረ ማለት እዩ። ኦኬ። ሕጂ እንታይ ገብር ነይረ? እቲ ሰዓታት ነንበይን እዩ። ምክንያቱ እቲ ናትና ድሕሪት ይመስለኒ። ፅቡቅ ኣሎ። Yes. ምስቲ ዕዳጋ። Yes. ሕጂ እንድሕር ካብቲ ኣስኻ በሀ ክትብል ከላ እንድሕር ገዚእኻ እዋ። እንታይ ትኾን? ኣክንዲ እቲ ዋጋ እስኻ ኣክንዲ ትኸስብሲ ይጎድለካ። ምክንያቱ እቲ ሰዓታት ነንበይኑ ስለነበረ ይመስለኒ። ወል ግን ከመይ ራእያ መስለክ ገዳም? እዋ። ናተይ ሀ ንበይኒ እዩ፣ ናትኪ ሀ ንበይኒ እዩ። ምክንያቱ ናትኪ 20 ደቂቕ ድለይ ኮይኑ ኣሎ። እዎ፣ ከምኡ ስለ ዝኾነ እንድዩ። ዋላ 20 ደቂቕ ድለይ ይኹን ግን እቲ ገንዘብ ኣገባብራ the same እዩ። ና፣ ሳሚ ፈቲነ እንዴ? ኦኬ። ክሳይ ይኾን ነይሩ። ኤግዛምፕል ሕጂ ንምሽ ኣብዚኣ ምሻላ? እዋ። እንድሕር ኣብዚኣ ኮላ እንድሕር ገዚአ እያ ክድይብ ኮላ ማለት እዩ። ኦኬ፣ ኦኬ። ሕጂ ከምዚኣ ኢላ በልፅያ ኣብዚኣ ክድይብ ኮላ እንድሕር ገዚአ እያ። እዋ። ሕጂ ካብዚ ክድይብ ኮላ ኣኽንዲ ክገዝኣ ከለኹ ኣኽንዲ እቲ ሰልዲ ዝበኒ እቲ ሰልድስ ይጎድል። ምክንያቱ ናይ ድሕሪ ትቆፅር ኣሎ መስለኒ። ኦኬ። ግን እንታይ ገብር ጀሚረ ሽዑ እቲ ሲስተም ምስ ፈለጥኮ ከይዳ ከይዳ ስቕ ምስ በለት ቁሩብ ምስ ደይበት ለይማት ኣፀቢቓ ሽዑ ይገዝእ ማለት እዩ። ሽዑ ሰልዲ ይገብረለይ። ኦኬ። ኤግዛምፕል ሕጂ ንኣብነት ሓደ ሓደ ግዜ ኣብ ቀይሕ ወሪዳ ኮላ እንድሕር ገዚአ እያ ሲ ብዙሕ ሰልዲ ህበኒ። ኦኬ፣ እሞ ኦኬ፣ you're right። ሕጂ ኣነ እውን ንባዕለይ ብዙሕ ተማሂረ ኣለኹ ማለት እዩ። ስለዚ እዚኣ ሕጂ ኣብቲ ላዕሊ እንድሕር ከይድ ክፍቲ ሲሙሌትድ ትሬዲንግ ዝብል ዘሎ ርኢ ከለኺ? እዋ። ኮኔክትድ ኣሎ፣ ዲሌይ ዳታ ኣሎ ምሽ? የዝ፣ እወ። እዚኣ ሕጂ ክትቅየር እያ። ፅባሕ ሕጂ እንታይ ክብል ፀኒሐ ኣጋጣሚ ምናልባት ምስ ቆልዑ ስለ ዝፀናሕካ፣ I don't know፣ ሰሚዕካ? ያ፣ ሰሚዐካ፣ እወ፣ ሰምዐኩም ነይረ። ፅባሕ ሕጂ እንታይ ክትገብሪ ኢኺ? ማርኬት ምስ ተኸፍተ ክትሰድሎም ኢኺ። ያ፣ ኣብዚ ንሀለ፣ እዚ ንሀለ ክልተ ግዜ ሰይደሎም። ኣበይ ኣሎ ዘርኣየኒ? እዋ። ኣይ፣ ኣይ፣ ንሀለ ከማን ኣብ እንታይ ኢሉ ሕጂ ርኢኺ? እዚ ኣንኣቬይለብል እዩ ዝብለኪ ዘሎ። ኣብዚ ረእዮ፣ ኣብዚ ሰይደሎም ነይረ። ብማርኬት ተኸፊቱ ከሎ? እያ፣ ማርኬት ተኸፊቱ ከሎ ክዕሩለይ ከም ዘለዎም ኣብዚ ብማንዴይ ማለት እዩ። ማንዴይ 15 እዋ። ሰይደሎም፣ ሰዓት 10:30 ስጋብ ሕጂ ኣየበሉን፣ ኣይመለሱን። ግን ካልኣይ ግዜ ከዓነ ክደግመሎም እየ እምበር ኣየበሉን። ድገምሎም፣ እዋ። እዋ። Okay, that's good. So you're doing your thing then. Okay. Yeah, I don't know. እቲ ስክሪን ግን ፅቡቅ ኣሎ። ስክሪን ኣቢኒ ነይሩ። እውን ኣብኡ ዘረባ ኣለና ሕጂ። ያ። ያ፣ ገማጢል። ንእሽኒ፣ ኣይረኣኩን ከማን ኣይረአን ነይሩ ክስታዩ እቲ እንታይ ዝበሃል ሲ? እዚኣ ሕጂ ዕፀውያ እሞ ሕጂ እንታይ ክንገብር ኢና ምስለኪ? ሕጂ ርኢኺ እቲ ናይ መግዝእ ብታሕቲ ጌርኪ ኣለኺ ስኽ ሕጂ። እዚ እወ ባዕሉ መፂ ኣቢኒ፣ ካብ ክቅይሮ ኢለስ ኣቢኒ። ኦኬ። ግን እንታይ ገብር ነይረ ኣብዚ? ሕጂ የቀይሮ እምበረይ፣ ክልተ መግዝእ ገይረ ነይረ። ኣብዚ ከማን ትሪኦ ከማን ኤክስፕረስ ኣሎ። በዚ እዚ ሓደ ሓደ ግዜ ዝሑል ይኸውን። ክትፅበዮ ክትፅበዮ ይድንጉየካ ምሽ? እዋ። እንታይ ገብር ካልኣይ ኣብዚ ባዕለይ እዚ ነገር ካና እዚኣ ቁፅሪ ክልተ ቀይረ ማለት እዩ። እዋ። እዚኣ ከዓ ከማን ቁፅሪ ክልተ ቀይረ። እዚኣ ሕጂ ገይረያ። እዚኣ ግራፍ ሕጂ ነዚአን ትጥቀም ኣለኹ፣ እዚኣ ግራፍ ከዓ ነዚ ትጥቀምላ ኣለኹ ማለት እዩ። ክልተ ግራፍ ገይረ እጥቀም ነይረ። Well, I mean, you're doing good. You know፣ እቲ ኣብ ፀገም ከጋጥመካ ከሎ ከም ዝፈትሽካ ምግባር ንባዕሉ እውን ሓደ ክእለት እዩ እዚ፣ which is good. እዋ። ሓደ ሓደ ግዜ በቃ ብፍላይ እዚ ሰሙን እዚ እቲ ዕዳጋ ሲ ብጣዕሚ ዝሑል እዩ ነይሩ። ዝሑል ነይሩ፣ ሕጂ ክሳብ ኣብዚ ትመፅእ በቃ ከምዚ ኢሉ ኮፍ ትብልካ ክትፅበ እሰልችወካ እዩ። ሕጂ ስቕ ኢለ በዚ ከዓ እፍትን ካልእ ነይረ። Okay, hey, that's good. ሓርኮትኮት። Okay፣ ሕጂ እንታይ ክንገብር ኢና ኣብኣ ከለኹ መስለኪ ገዳም? እዋ። እዛ ዊንዶው ደላ ሰለስተ እሳ ጠውቅያ እሞ ሕጂ ሰለስተ ጥራሕ ክንከፍት ኢና። ንጎኒ ሰለስተ። ንጎኒ ሰለስተ። ንጎኒ ሰለስተ። ኣርባዕተ ኮይነ፣ ኖ፣ ኖ፣ በዚሐን። ያ፣ እዋ፣ ኣብዚ ምክሳይ ኮይነ ኣቢኒ። ኣቢ ክትማውዝ፣ ኦኬ። ኣይ፣ ጀስት ሰለስተ ግበርየን እሞ ድሓን ለሚኖ። ኖ፣ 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 ናብኡ። ንጎኒ። ንታሕቲ፣ ንጎኒ፣ right there. ኦኬ። ሕጂ ገይረን ኢና እዚአን። ኦኬ፣ ኣብዛ ቀዳመይቲ ዘላ፣ ኣብዛ ቀዳመይቲ ዘላ ቻርት ጥፍእያ። ቻርት ከጥፋ? እዋ፣ ኣጥፍያ፣ ጠውቅያ እሞ። ቻርት ክንደይ? ዝኾነ ቻርት? ቻርት 2፣ ቻርት 2 እንዲ ተወሊዑ ዘሎ ሕጂ ናትኪ? እወ። ኣጥፍዮ ክልቲኡ። ኤኒቲንግ ሃይላይት ጌርኪ ደላ ኣጥፍዮ ንሱ ሕጂ። ኣጥፍያ ሓንቲ። ቻርትኻ ወሊዕኪ ኣለኺ? ያ፣ እንድሕር ተራ፣ ኦኬ። ኖ፣ ኖ፣ እንደገና ጠዊቅያ ነቲ ቻርት 2። እሞ ብኸመይ ዳ ከጥፎ? እንድሕር ጠዊቀዮ ከዓስ መሊሱ ውላዕ ኣሎ። ኣብ ቻርት ኺዲ፣ ቻርት ተወሊዓ ኣላ። There you go. ኣይኮ፣ ሕጂ ኤምቲ ኮይና ኣላ። So ሕጂ እዚኣ ኣክቲቭ ትሬደር ክንገብራ ኢና። ኣክቲቭ ትሬደር፣ go active trader. ትሬደር። Active trader, ready? ሓንቲ፣ right there. Okay. And then we're gonna put time sell. Time and sell. ልዕሊያ ዘላ። No, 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 no. ኣብዚ ጎኒ፣ ኣብዚ ጎኒ፣ ገዳም፣ ኣብ ጎኒ ኢና ዘለና። እዚኣ? ኣብዛ ጎኒ ኣክቲቭ ትሬደር ጠወቂክያ? እዋ። ኣብኣ time and sell ኣላ። ኦኬ፣ ረህነ ተወዚያ። ኦኬ፣ ኣብኣ ከለኺ ሕጂ እንታይ ክንገብር ኢና? ሌቨል 2 ኣብኡ ከለኺ ንታሕቲ ውረድ እሞ። ቻፕተር 2 ሌቨል 2። ታሕቲ ውረዲ፣ ጆኺ። ኦኬ። ሌቨል 2። ኦኬ። ኦልራይት። ሕጂ እዚኣ ናይ መግዝኢትክን መሸጢትክን ክትከውን እያ ማለት እዩ። ኦልራይት። እዚ ሕጂ ባይ ማርኬት፣ ሴል ማርኬት ዘሎ ከምቲ ቅድሚ ሕጂ ዝገበርናዮ፣ ከምኡ ሰትኣፕ ክትገብሪ ኢኺ። እዚ ኦኬ፣ ሓረ። እዚኣ ሕጂ ካልአይቲ ማእከል ዘላ ክንቅይራ ኢና። ኣክቲቭ ትሬደር ኣጥፍእያ። ኦኬ፣ ኣብዚኣ ሕጂ እንታይ ተድልየና ዘላ? ቻርት ምሽ? ቻርት 2። ኦኬ፣ ጠውኺ። ኦኬ፣ ኦልራይት። So the same thing ኣብዚ ከዓኒ ታይም ኤንድ ሴል ኣጥፍዮ። ኣብዚ ታይም ኤንድ ሴል ላዕሊ ቻርቱ ኣለኪ እሱ። That's good. ወልዕዮ እሱ ቻርቱ ከድልየና እዩ። ኦኬ፣ ገና ይመጽእ። ኦኬ፣ ሶ ሕጂ እዚኣ ክልተ ዘላ ሓደ ክትገብርያ ካብዚ ላዕሊ ማለት እዩ። እዚኣ ምሽ? ኦኬ። ኖ፣ ኣብ ላዕሊ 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 እታ ናይ ዝቐየርክየን ካልእ ክገዝእ ዝቐየርኩ እሳ ሓደ ግበርያ ሬድ። ኦኬ፣ እዚአን ሰለስቲአን ሕጂ ስታይ ኮይነን ኣለዋ። ኦልራይት፣ ሶ ቅድሚ ሕጂ ሰትኣፕ ጌርኪ ዕሪኺ ነርኪ ምሽ? ያ። ኦኬ፣ ኖ ኖ ኖ ኖ፣ ዶንት። ደሓን ክዕርየ፣ ደሓን ተረዲኣትላ ክዕርየ ግን። ኦኬ፣ ሶ ሕጂ ሬኺ እንታይ ጌርክዮ መስለኪ? እቲ ዝነበርክዮ ተመሊስ። ኣብቲ ነበር መይተ እያ ተረዲኣትላ ክዕርየ ግን። ኦኬ፣ ሶ ሕጂ ከመይ ክትከውን እያ መስለኪ? ናተይ ከርእየኪ ማለት እዩ። ደሓን ወዲ እሞ ደሓን ንስኺ ደን ድሓር ክሳብ ገብረ። ስታፕ ሼሪንግ ገብሮ? ኖ ኖ ኖ፣ you good. I mean ዝኾነ ካልእ ትብልዮ ነገር ኣሎ ድዩ? You know? ኣይ፣ ሓንቲ ነገር የለን መስለኒ። እተኽዮ ገንዘብ ገለ መለታት ኣይረኣናየን መቸም። እዎ፣ ግን ከርእየካ እንደ ሓሲበ ነይረ እሞ ኣቢኒ ካብዚ ከዓ ንህለ እንተ ደኣ ኮይኑ እዩ። ኦኬ፣ do this. እንታይ ግበር መስለኪ? እዚኣ ሮሊንግ ስትራቴጂስ ትብል ዘላ በዚ ፀጋም ኪድ እሞ በዚ ፀጋም። እዋ። ንዓይ ፀጋም። ኦኬ፣ ኣብኡ ፊልድ ኦርደርስ ኣሎ፣ ካንስል ኦርደርስ ኣሎ። እታ ሮሊንግ ስትራቴጂስ ረኣያ እስኪ። ኦኬ፣ እንታይ ግበር መስለኪ? ግን ጠፊኡ። ኣብዚ ላዕሊ ኺድ እሞ ኣብዚ ላዕሊ ኺዲ ኣካውንት ስቴትመንት፣ ኣካውንት ስቴትመንት ኪዲ ላዕሊ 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 ቁርብ ኣካውንት ስቴትመንት። ኦኬ፣ ንህለ ግን ዋላ ሓንቲ ካ እዚ ገዛእክዎ ገለ መለሲ ንህለ ኣብዚ። ንህለ ኣብዚ right here. So ሕጂ እንታይ ኣፕል መስለኪ? 30 ቅርሺ ገለ እትየ። ኣፕል 30 ቅርሺ ጌርኪ፣ ቦይን 3 ቅርሺ ሉዝ ጌርኪ፣ EBON እዚ ኸ 86 ቅርሺ ሉዝ ጌርኪ፣ ኤክስፕሬስ ኢንክ ኮም ከዓኒ 12 ቅርሺ ሉዝ ጌርኪ፣ እዚኣ 100 ቅርሺ፣ ፌስቡክ 100 ቅርሺ ጌርኪ ኣለኺ፣ ኒዮ 27 and ፔፓል ድዩ? ፔፓል 49፣ ስኩዌር 124። Why is it minus? Oh, ተስላ 237 ርኢኺ? ተስላ ንኩልና ፅብቕቲ ኣይኮነትን ተስላ ሲ። እንታይ ሉዝ ዝገበርኮ ድዩ እዚ? ሉዝ ዝገበርክዮ እወ። ዋ! ስለዚ ኩሉ ተደማሚሩ 8 ቅርሽን 40 ሳንቲምን ማይናስ ከይድኪ ማለት እዩ። ደሓን it's okay, it's alright, it's not bad. ግን ራእዮ ሕጂ ዝሰዓርክዮም ኣለዉ ዝተሰዓርክዮም ኣለዉ ማለት እዩ። እዋ ኣለዉ፣ ከም ዝበልኩካ ቻርት እኳ እዩ ድሕሪ ስለ ዝኾነ ምስማዕ ይኣብየካ። ድሓሪ ክነ ከምኡ ጀብር ባዕለይ ክብል ጀሚረ እምበረ። I'm good. ክስታይ ይኸውን በቃ። I'm good. ብጣዕሚ ፅቡቅ። ኣንዳ በቃ ዩቲብ ኣለኹ እዚ ዝኸሰርክዎ ሲ በላ ይፈለጥኩን ነይረ፣ ሪኤ ነይረ ግን ባላንስ ኮንኩ መስለኒ ነይሩ። እንታይ ራእይ ሕጂ ብቲ ላዕሊ ኸይዲ ራእይ PL ያ PLD year to date, year to date. ኦኬ፣ PL day ከዓኒ እዚኣ እታ ጎና ዘላ PL day። እዋ። Let's say ናይታ መዓልቲ እቲኣ እዩ ዘርእየኪ። እወ፣ ናይ ሎማዓንቲ እወ። ኦኬ፣ እዚ እቲ ፐርሰንቴጅ፣ እዚ ከዓ PL open ከዓኒ let's say ሕጂ ከምዚ ደይሸጥኦ እንድሕር ኮፍ ኢለን ኣብዚ የርእየኪ ማለት እዩ። ስለዚ ንስኺ ናትኪ ኩሉ ሸጥ ወዲእኪ ኢኺ። ኦቨርኦል ኣብዘን ዝገበርክን ኣክቲቪቲ 8 ቅርሽን 40 ሳንቲም ሉዝ ጌርኪ። Not bad. We want this one to be plus, but ክንርኢ ከለና ሕጂ ከምቲ ዝበልክ እቲ ሰትኣፕ ንባዕሉ ፀገማት ስለ ዝፈጠረልኪ እምበር I like እቲ ናትኪ ኣፕሮች፣ እቲ ናትኪ ምግምጣል and plus እዚኣ ምስራሕ ኣብያትኒ ኢልኪ ኣብዚ ከይድኪ ባዕልኺ ምቅላስኪ፣ I like that. That's very good, that's very good. So other than እቲ ሰትኣፕ ናትኪ ጥራሕ ዕርየ እምበረይ ናትኪ ኣተሓሳስባን ኣተሓሕዛን ጌርኪ ዘለኺ I give you 94. ኦኬ፣ ታንክ ዩ በል። ዝኽእሉ። እዋ፣ ሕጂ እንታይ የደልየክ ዘለኹ፣ እታ ግራፍ ናትኪ ከም ስርዓት ክትቅይርያ ኺ። ያ፣ ክዕርያ እየ እሞ ከርእየካ እየ ወይ ፅባሕ ኣብ ዝኾነ ዝኣተናሉ መዓልቲ። That's fine። ሕጂ እንታይ ክዕርያ እየ ናተይ ፅባሕ። ደሎ፣ ሕጂ ንኣብነት ከምዚ ግበሩ ብለኩም ኣለኹ ንኩልኹም። ግን ያ። ካልእ መዓልቲ ድላይኩም ክትገብሩ ትኽእሉ ኢኹም። ነፃ ኢኹም። ያ። ከም ድላይኩም ትገማጥልዎ ትኽእሉ ኢኹም። ግን ንምንታይ ሕጂ እዚ ንመበገሲ ግን ምእንቲ ፅቡቕ ኣረዳድኣ ክህልወና ኩልና ካብ ሓደ ስለ ንምሃር ዘለና በዚኣ ንኺድ ድብል ኣለኹ እምበር እዎ። ካልእ መዓልቲ ቀይርኩም ዋላ ብሸሞንተ ገፅ ጌርኩም ተጌርኩሞ፣ guess what? ናትኩም እዩ። ያ። ኣነ ንባዕለይ ካብ ዩቱብ ተማሂረ፣ ጋማጠል ማለት እዩ። ከም ድላይ ትርእይዎ ኣለኹም፣ ሓንሳእ ብሳሙኤል ዶ፣ ሓንሳእ ብኤርትራ ዶ፣ ሓንሳእ ብገለ ሴቭ እንዳገበርኩ ከም ድላይ ሴት ኣፕ ገብር ማለት እዩ። So, you know, so feel free፣ እታ ስታይ ግን ንመምሃሪ ግን ስጋዕ ትምህርትና ንውድእ፣ ኩልና ሓደ ዓይነት ኣሰራርሓ እንተተጠቐምና ይሓይሽ ባህላ እየ ኣነ እሞ፣ ገዳም ብጣዕሚ እየ ዘመስግነኪ። Thank you። እዋ፣ ኣሕና እምበር ነመስግነካ። So፣ እዚኣ እንድሕር ዕርየ ምልክ እዛ ዲለይ፣ ዳታ እዎ፣ ክትፅሕፈሎም እየ ፅባሕ ከዓ ድማ። You gonna be good። ወይ ድማ ደውልሎም። ክድውለሎም ዶ? ወይ ያ፣ ክድውለሎም። እንድሕር ኣብዮም ኢኺ፣ ደውልሎም ኢኺ። ኦኬ፣ ሓረሽ። ደዊልኪ ከምዚ ኮይነ፣ ኣነ ክጅምር ደልየ፣ ሕጂ እቲ ናይ ሲሙሌት ወዲኤ ገለ ዲያቆን ሳሙኤል። ኣቤት። I think they responded. They did? Yeah, when she shared it, I see something written from them. እወ፣ ኖ፣ ግን እቲ ኣይዕረዩላን ግን መስለኒ። ኣይዕረየን ግን። Oh, they okay. say thank you፣ ከምዚ መሊሶም ምባክ ገለ መለ እዮም። Yeah, Oh, okay. ያ። እምበር ኣይዕረየዎን። ያ። ኣብ ቀረባ ግዜ ክንምልሰልኪ ኢና ገለ መለ ኢሎም ግን ኣይመለሱን ግን። Okay. Well, that's good. All right. I mean, you know፣ እንታይ ክብለክ እንደልየ ዘለኹ ንኩልኻትክን ማለት እዩ፣ ኩልኹም ኣብ ዘለኹም፣ ድህውኽ ነገር የብልናን። Think about it። ቅድሚ ንሕና እዚ ምጅማር ሲ፣ ስታክ ማርኬት ኣቲኽን ክትገዛን ክትሸጣን ኣይፀናሕክንን። ስለዚ ኣብ ክልተ ሰሙን ወርሒ ሲ እንታይ ተህውኸና? So ብደንቢ ፈሊጥናዮ፣ ድሓር ሴት ኣፕ ጌርና ኮምፎርተብል ኮይንና ክንከይድ ከለና ግን ንነዊሕ እዋን ገንዘብ ክንገብር ንኽእል ኢና ማለት እዩ። ስለዚ ብሓፂሩ፣ ራሽ ራሽ ተለይ ገበርና ይሓይሽ ባህላ እየ ኣነ። ያ፣ ሓቂ ኢኻ። ያ፣ ምክንያቱ ሕጂ ኣብዚ ሲሙሌትድ ትሬድን ኣቲኽን ብዙሕ ኢኽን ትመሃራ ዘለኽን፣ ብዙሕ ሕቶ ከማን ክትሓታ ጀሚርክን። ዋይ ከምዚ ኣቢኒ፣ እንታይ ደኣ ዘይርእየኒ ዘሎ? እዚታት፣ እዚ ንባዕሉ ኣብቲ ሪል ማርኬት ኣቲኻ እሞ ከዓ ልብኻ ይጠፋእካ። ከምዚ ኣብ ዓቢ ውቅያኖስ ኣቲኻ እሞ ደይትሕምብስ ኮይንካ፣ ስቕ ኢልካ ዓቕልኻ ትፀበካ ከማኻ ኢኻ ትኸውን። ስለዚ ኣነ እንታይ ዝብል፣ ነዚ ብደንቢ ጌርና ንፍለጦ እሞ፣ then፣ I guarantee you፣ እንተ ነዊሕ ካብ ኩሉ ከዓ እንታይ ድዩ ኣብ ከለኹ እዚ፣ ኣበይ ኣሎ ከርእየካ እሞ። ምሻሎ ኣብዚታት ብዙሕ ሲ ኣይተረደአናን። ሶሪ፣ ኣቢለካ ደኣ እምበር፣ እዚ ናይ ቫልዩም ክንደይ ሰባት ኣሎ ገለ ሲ እሱ ብኸመይ ንፈልጦ? እዚታት ገለ እንታይ ይገልጽ ገለ ሲ ቁሩብ ዕሙቕ ዝበለ ከዓ። ኦኬ፣ ጽቡቕ። ያ፣ ጽቡቕ ነይሩ። እንድሕር ደይሓቲትክን፣ that's why ክሕተለክን እብለክን ስቕ ትብላ፣ እንድሕር ደይተዛሪብክን ግን ኣነ እንታይ ክገብር? እታ ንዓይ ያ፣ ትመስለኒ ሓቂ። እገልጽ። ስለዚ that's why ሕጂ the good thing is ቪድዮ ክፈታ ምስ በልኩኹም ቁሩብ ኢንተራክሽን ክንዘራረብ ክኢልና ማለት እዩ። ቅድሚ ሕጂ እኮ ከምዚ ንመንደቕ ዝዛረብ ዘለኹ ከምኡ ኮይኑ ይስማዓኒ ነይሩ። እምቧ፣ እንታይ ደኣ ኣለዋ ድየን ዋላ የለዋን ድየን? ሕጂ ኣብ ሓበሻ ከዓ ሕፍረት ከኣላ እንዶ ከዓኒ። እ? ሕፍረት ከኣላ ምስ ሓበሻ። እንታይ እሞ ሕፍረት ደኣ? እሞ ሕጂ እኮ ንሕና ሲ ሓደ ፋሚሊ ኢና ኮይንና ማለት እዩ። እንታይ ዘሕፍር ኣለና? Yes, yes, yes. I mean, I don't get it. So, anyway, so ብጣዕሚ ጽቡቕ። Thank you ገዳም። እልልታ ካልእ ክተቕርብ ሓሲባ ነይራ፣ ኣጋጣሚ ኣይጠዓማን። ስለዚ፣ ካልኦት ምናልባት ክተቕርባ ትደልያ ሰባት ተሊኽን፣ hey, more than welcome። ኣብዚኣ እንተዘየሎ፣ እዚ ሕጂ ገዳም ዝሓተተቶ ሕቶ ንዑ ሪቫይዝ ክንገብር ኢና ማለት እዩ። So፣ ዝኾነ ሕቶ ተሊክን ኣብዚ ናይ ቻት ኣብኡ ክትፅሕፋ ትኽእላ ኢኽን። ኣብዚ ናይ ቻት ተፅሒፍክን ደን፣ ርኤ ንዑ ከዓ ኣነ ከለኹ እሳይ እንዳገበርኩ ክኸይድ እየ ማለት እዩ። So we'll go back to ናብ ቻርት ማለት እዩ ሕጂ። All right. Okay. ስለዚ ሕጂ ኣነ እንታይ ገይረ ዘለኹ? እዚ፣ okay, let's see. Let me change something. ሓንቲ ነገር ዝደመርኩ ኣላና። Okay. By the way, ገዳም ሕጂ፣ ናትኪ ከምዚኣ ክትመስል ኣለዋ ብሓፂሩ። ኦኬ፣ ሕጂ ኩሉ ግዜ ኣብ ጎኒ ኺዳ እሞኒ ክብል ከለኹ እዚ እዩ። ጎኒ ኺዳ ክብል ከለኹ right here። ንኣብነት ሌቨል 2 ብዝሎ የጥፎ፣ ኣክቲቭ ትሬደር የጥፎ፣ ታይም ኤንድ ሴል የጥፎ። That's blank, that's it። ስለዚ ሕጂ ኦኬ፣ ኣክቲቭ ትሬደር ክፈቶ ክብል ከለኹ this is active trader right here on time and sale, time and sale here, level 2, level 2 ብዝሎ። ኦኬ፣ ሶ እዚኣ ከምዚኣ ንገብራ ማለት እዩ። እዚኣ ሕጂ ናይ 1 ደቂቕ ማለት እያ፣ 1 minute, 1 day, 15 minute፣ እዚ ከዓ 5 days እዚ ማለት እዩ። ስለዚ ሕጂ ናይ ቮሊም ዘምፃኽያ እልልታ፣ I mean, excuse me፣ ገዳም ኣበይ ንርአ መስለክን? ኦኬ፣ እዛ መፅሓፊት ህንፃ። ኦኬ፣ ሕጂ ኣብዚኣ ረኣያ። እንታይ ብላ ኣሎ ኣብዚ ሕጂ እንዳተዛረብና? ኣብዚ እንታይ ብላ ኣሎ? ያ ናምበራት ዝነግር ዘሎ። ናምበር 100፣ 200፣ 300፣ 400 ምሽ? We don't know። እዚ ሚልዮን ድዩ ታውዘንድ? ኣብዚ ጎኒ ረኣያ እንታይ ትብል ኣላ? Right here. Thousands. Thousands. So what that means? So 100,000 right here, right? 200,000, 300,000, 400,000. Okay? ስለዚ ሕጂ ንኣብነት እዛ ስታክ እዚኣ ንኺድ። ኦኬ፣ እዛ ስታክ እዚኣ ሕጂ ንኣብነት ንውሰድ። So come on. ኦኬ፣ እዛ ስታክ እዚኣ ሕጂ ኣብዚ ክንደይ በፂሓ ነይራ? Right here. Estimate ኣብዚ ተኸይድና ሕጂ ክንደይ ሼር ነይርዋ? 270,000 ሼር ነይርዋ ማለት እዩ ኣብዛ ካንድል እዚኣ። So let's say, what about this one? ናብዚ ጎኒ መፂና ዳርጋ 200,000 ነይርዋ። What about እዚኣ? ኣብዚ ተመፂና less than what? Let's talk about maybe 40,000 shares. 40,000 shares. እዛ ኣብዚ ዘላ ዝተሓተ ኸኒ? ዝተሓተ ዘላ እዚኣ probably maybe 10,000, 5,000 share ነይርዋ። ሕጂ ረኣይዎ። The higher እዚ መስመር እዚ, that means volume ፅቡቕ ኣሎ ማለት እዩ። The lower እዚ ዝተሓተ ክኸይድ ከሎ ኣክቲቪቲ ብዙሕ የለን ማለት እዩ፣ ብዙሕ ሼር የለን። ስለዚ እቶም ዝገዝኡ ዝሸጡ የለውን ኣብዚ ማለት እዩ። ሕጂ ብሓፂሩ ሕጂ እንታይ ኢለኩም? ኩሉ ግዜ ማርኬት ስጋዕ ሰዓት 11 ኢለ ነይረ። So ካብዚ ጀሚሩ ስጋዕ ኣብዚ ማለት እዩ እቲ ኣክቲቪቲ ዘሎ። እቲ ድሕሪኡ ምሳሕ ገለ ስለ ዝኸዱ ይኾን። ድሓር ሰዓት 3 ተመሊሶም ድማ እንደገና እቲ ቮሊዩም ሓፍ ይብል ማለት እዩ። ስለዚ በዚ ናቲ ናይ ቮሊዩም ንፈልጦ ማለት እዩ። RSI 70 ኢለኩም፣ 70 ኣብዝላትኩም፣ 30 ከዓኒ 30 ንህለት፣ 50 ኸ 50 ንህለት ኣብዚ። ኦኬ፣ ስለዚ ካብዚ ንላዕሊ እንታይ ኢልና? ቡሊሽ። ካብዚ ንላዕሊ ክኸይድ ከሎ፣ ካብዚ 50 ንላዕሊ ክኸይድ ከሎ that means bullish። ካብዚ ንታሕቲ ክኸይድ ከሎ ኸኒ ቤርሽ። ቤርሽ ማለት እቲ ማርኬት ንታሕቲ ይኸይድ ኣሎ ማለት እዩ። ሕጂ ንኣብነት ንውሰድ እዚኣ ንህለት right over here። ናብዚ ተኸይድና ኣበይ መፅያ? Right here። ካብዚ ጀሚራ እንታይ ገይራ? ትሪኦ ኣለኹም? ኣብዚ ስጋዕ ኣብዚ ኸይዳ ማለት እዩ። ስጋዕ እዚ ኸይዳ ማለት እዩ ብሓፂሩ right here። ካብዚ ናብዚ እንታይ ገይራ እዛ ማርኬት እዚኣ? ሕጂ ንታሕቲ ኸይዳ፣ ካብ 50 ንታሕቲ። So ኣብዚ ሰዓት እዚ ኣነ እንታይ ክገብር ኣለኒ? ሱቅ ክብል ኣለኒ። ሓደ ሓደ ግዜ መፂኡ እንታይ ገብረካ? ንላዕሊ ኸይድ ብል እሞ ይህፅፀካ። እንታይ ክትገብር ኣለካ ግን? ሱቅ ክትብል ኣለካ፣ ኮንፈርም ክትገብር ኣለካ። እዘን ካንድል እዚአን ማለት እየን፣ እዘን ክልተ እዚአን፣ እዚአን ክልተ ካንድል እዚአን right here። ድሕሪኡ እንታይ ገይሩ? It dived። ስለዚ it's very important። So ኣብዚ ሕጂ እንታይ ኢልና ማለት እዩ? ኣብዚ እዚ እንታይ ክኸውን ኣሎ? ኦቨር ሶልድ። ኦቨር ሶልድ ኮይኑ ኣሎ ኣብዚ ማለት እዩ። ኣብዚ ኸኒ ኦቨር ቦት። ኦኬ፣ ብማውስ ስለ ዝፅሕፍ ዘለኹ ይቕሬታ። ሶ እዚ ኦቨርቦት፣ this is oversold። ኩሉ ግዜ ኣብ ኦቨርሶልድ ክኸውን ከሎ that means እቲ ስታክ ኣብቲ ታሕቲ በፂሑ ኣሎ ማለት እዩ። እዚ ሕጂ ናይ 1 ደቂቕ ንርኢ ኣለና፣ ናይ 1 ደቂቕ። So what about ናይ 4 ሰዓት ዋላ ሕጂ ንኣብነት ንርአ። So let's change this one ናይ 4 ሰዓት። ናይ 4 ሰዓት ተሪእና ሕጂ ፌዴክስ እንታይ ኮይኑ ኣሎ ሕጂ? ፌዴክስ right here. Okay. ፌዴክስ ሕጂ ኣብዚ እንታይ ኮይኑ ኣሎ? Right here. Overbought. ፌዴክስ ሕጂ ንገዛእ ዶ ኣይንገዛእን? ኣይንገዛእን። Why? Because ናይ 4 ሰዓት ታይም ፍሬም ኦቨርቦት እንድሕር ኮይኑ I wouldn't even mess with it. ኣብዚ ነይራ ተትኸውን ግን ፌዴክስ ምገዛእ እኳ። What that means? ፌዴክስ ረኣይዋ all the way ከይዱ ካበይ ትሪኦ ኣለኹም? ኣብዚ ነይሩ ማለት እዩ፣ which is ኣብቲ ታሕቲ ነይሩ ማለት እዩ። So እንዳኸደ እንዳመፀ እንዳኸደ እንዳመፀ እንዳኸደ እንዳመፀ መፀ። ሕጂ እንታይ ገይሩ? All the way ንላዕሊ ከይዱ ኣሎ ማለት እዩ ሕጂ። So most likely ሕጂ ፌዴክስ እንታይ ክኸውን እዩ? It might come down. So I would not buy this ኣብዚ ስለ ዘላ። ካብዚ ክቕፅል ይኽእል እዩ ግን is very risk ማለት እዩ። ኩሉ ግዜ ኦቨርቦት ክኾን ከሎ we have to be very careful. So ሕጂ እቲ ጥዕና ናይቲ ስታክ ኣበይና ንሪኦ? ኣብ ናይ 1 ደቂቕ ኣይኮንና ንርኢ። ኣበይ ደኣኒ? ኣብ ናይ 4 ሰዓት፣ ኣብ ናይ፣ okay, hold on. Let's say ሕጂ እዚኣ ናይ ሰዓት እንድሕር ቀይርያ 1 day፣ ናይ 1 day ተቀይርያ ከዓ ንረኣያ። Let's look at it. 1 day ሕጂ እንታይ የርእየኒ ኣሎ? ንላዕሊ ይኸይድ ኣሎ፣ which is good, which is good. So ሕጂ that's why ጥዕና ናይቲ ስታክ እንድሕር ክንርኢ ኮይና ኣበይ ኣሎ ንርአ። ሕጂ let's say this one is, let's say Tesla. ተስላ ንበሎ ሕጂ እዚ። No, ተስላ ሪኢኹም ተጋጊ ሕጂ TSIA ፅሒፈ ኣለኹ። This is not Tesla. TSLA easily. Okay. So ሕጂ ናይ ሓደ መዓልቲ ናይ ዴይ ቻርት፣ ዴይሊ ቻርት እንድሕር ርኢና፣ ተስላ ሕጂ እንድሕር ርኢና it's probably a good buy. ምክንያቱ ተስላ ሕጂ ብዘይ ኣበይ ነይራ? ሕጂ ሰባት ኣብዚ ዝገዝእዋ ተስላ ሕጂ እዚኦም ሰባት ኣብዚ ዝገዝእዋ right here ኣብዚኣ ዝገዝእዋ ሰባት ኣለዉ ሕጂ 540። That is a good buy right there, right here. ራእዮ RSI እንታይ ብለና ኣሎ? መፅዩ is crossing the line right here. ኩሉ ግዜ እዚ ክሮስ ምስ ገበረ ሱቕ ኢና ንብል። ኣብዚ ክሮስ ክገብር ከሎ ኢና ንገዝእ right here, right here. ምክንያቱ እዚ ንታሕቲ ዝኸደ ኣሎ ክቕፅል ይኽእል እዩ። We don't know. ግን V shape ገይሩ ክምለስ ከሎ ኣብዚ ንገዝእ። ኣይና የርእየና ኣሎ ሕጂ ማለት እዩ። This candle right here ወዲኣ፣ ወዲኣ ማለት እዩ። So ሕጂ most likely Tesla is gonna go up, is gonna go up. Why? ራዩ ሕጂ ናይ 4 ሰዓትን ናይ 1 ሰዓትን ፍልልያቶም። ተስላ በይ ነይራ ናይ 4 ሰዓት። ኣብ ናይ 4 ሰዓት ንቀይራ እሞ እዚኣ ናይ 4 ሰዓት። Oh, no, እታ ሓንቲ ፌዴክስ እያ ነይራ። ሶሪ፣ ፌዴክስ። ፌዴክስ፣ እታ ፌዴክስ እኛ ርኢና ነርና። ኦቨርሶልድ ኮይና ነበረት። So let's go here. Let's get our eraser. Okay, so ሕጂ ንኣብነት እንታይ ክንገብር ኢና? Okay, so ሕጂ ኣብዚኣ ድሮው ክገብር እየ ከርእየኩም ምእንቲ። ከምዚ ገይራ ኣላ ኣብዚኣ። Okay, so let's change this ናይ መዓልቲ one day። ሪኢኹም እዚኣ ኣበይ ነይራ? ሕጂ በላ እዚኣ። ሶሪ፣ ናፂነ። ኦኬ። ኦኬ፣ እዚኣ ኣብዝላ። So እዚኣ ኣብዝላ። Okay, so let's go back. Come on. Okay, እዚኣ ሕጂ ናይ 4 ሰዓት ገብራ እየ። ናይ 4 ሰዓት ከዓ ራይዎ ቤላ right here። ናይ 4 ሰዓት ከዓ ቤላ ኣብዝላ። ሕጂ ክንሪኦ ከለና ሲ basically ናይ 4 ሰዓት ታይም ፍሬም፣ ናይ ሙሉእ መዓልቲ ታይም ፍሬም፣ ናይ ዊክሊ፣ ዊክሊ ሕጂ ዋላ ሕጂ ዊክሊ ኣሎ። ዊክሊ እንድሕር ርኢና ቤሎ ኣብዚ ኣሎ። So ሕጂ እዚ እንታይ የረዳእካ? እዚ እንድሕር ርኢና ሕጂ ፌዴክስ ሕጂ ኣብዚ ዝገዝእዋ ሰባት they are winners። ኣብዚ right here ኣብዚ ዝገዝእዋ ሰባት which is ኣብዚ ማለት እዩ oversold ከላ ዝገዝእዋ all the way ከይዳ እንታይ ኮይና እንደገና ንታሕቲ መፅያ ማለት እዩ። እንደገና ሕጂ ከዓ ንላዕሊ ትኸይድ ኣላ ማለት እዩ። So we don't know። ሕጂ ልዕሊ 50 ስለ ዘላ most likely it's gonna go up, but ኣብዚ ሕጂ almost green all the way። ኣብዚ ክንደይ ነይራ መስለኩም? 91 ቅርሺ፣ 91 ቅርሺ፣ 90 ቅርሺ ነይራ። ኣብዚ ኸኒ 295። መዓስ? Let's see፣ መዓስ እዩ ነይሩ እዚ? 316፣ 316 ይብላ ኣሎ ኣብዚ። እዚ መዓስ ነይሩ መስለኩም? ዝሓለፈ ዓመት ማለት እዩ። ዝሓለፈ ዓመት ወርሒ 3 ዕለት 16 a year ago exactly ፌዴክስ ኣብ 91 ቅርሺ ነበረ። ፌዴክስ ሕጂ ኣብ 305 በፂሓ ማለት እዩ። So what that means 200 ክንደይ ቅርሽን ሂባ ኣላ ማለት እዩ ፌዴክስ። So 100 ሸር ተነይርካ ኣብዚ 200 ቅርሺ፣ 200 ቅርሺ፣ 200 times 100፣ 20,000፣ 20,000። 90 ቅርሺ ዝገዛእካዮ 20,000 ኣለካ። How do you buy that? Right here, oversold, oversold, it gives this። ስለዚ ሕጂ ምናልባት እቶም ንገዝእ ስታክ እውን ኩሉ ግዜ ክንገዝእ ከለና ዝኾነ ስታክ ክንገዝእ ሕጂ ንኣብነት let's take ኒዮ። ኒዮ ሕጂ ንህለ እዚ ናይ 1 ደቂቕ እዩ። ናይ ሰሙናዊ ኸኒ weekly time frame። ሕጂ እዚ we talking about weekly time frame, the same thing። ኒዮ 3 ቅርሽን 5፣ 3 ቅርሽን 50 ሳንቲም ዝነበረት ኒዮ right here 2 ቅርሽን 22 ዝነበረት ኣብ 67 ቅርሺ በፂሓ። Okay, so ሕጂ ንኣብነት 67 minus 2 ቅርሺ 65፣ 100 ሸር ተነይርኒ times 100 6,500 ኒዮ ገብር። Why ኒዮ ኣበይ ሪኣ ኣለኹ? Oversold right here። ኣብዚ እዋን እዚ ግን ከምዞም ሕጂ ናይ ክስታይ ንብሎም ዝነበር ዘለና ሕጂ እዚኦም penny stock ኒዮ ከምኡ እያ ነይራ፣ penny stock ነይራ፣ ንንዕቃ ነርና ማለት እዩ። All of a sudden ግን it shoot to the moon። So ሕጂ ኣበይ ትመፅእ ኣላ? ናብዚ ትመፅእ ኣላ most likely። ሕጂ ኒዮ እዚ እንታይ ኮይኑ ኣሎ? This right here is 50, it's kind of support ኮይኑ ኣሎ። ካብ 50 ተመሊሳ፣ እዚ ናይ 50 እዚ ናይ RSI ማለት እየ፣ which is bottom ኣበይ በፂሓ ነይራ? 31 ቅርሺ በፂሓ ነይራ ማለት እዩ። ስለዚ ሕጂ ንገዝኦ ስታክ እውን ለሰ ሕጂ ፅባሕ ንጎ ኣነ ሕጂ ትልዕል ኣቢለ ኣፕል ክገዝእ ደልየ። ኣፕል ኣብ ምንታይ ኩነታት ኣላ ክፈልጥ ክኽእል ኣለና። ኣነ ናተይ ሪሰርች ክገብር ኣለኒ። How do I do that? Daily chart, weekly chart, 4 hour chart ከምኡ እንዳገበርና እዚኦም ላዕለዎት ታይም ፍሬም እቲ ትሩ ናቶም ቢሄቪየር ይነግረካ ማለት እዩ። እዚ ናይ 1 ሚኒት እዚ ኣቲኻ ምውፃእ ዕዳጋ ስለ ዝኾነ እቲ ናቶም ቢሄቪየር ኣይነግረካን እዩ። ከምቲ ማርኬት ዘለዎ ሽዑ እዋን ዲክቴት ይገብር ማለት እዩ። እቲ ካምፓኒ ከመይ ይገብር ኣሎ? ሕጂ ንኣብነት ኣብ ናይ 1 ሚኒት ንረአ oversold right here, oversold. Look what happened. People that bought on that day ኣብዚ ማለት እዩ 40 ቅርሽን 52 ሳንቲም ኣበይ ከይዱ? ኦልሞስት 2 ቅርሽን 40 ሳንቲም ሂብና ማለት እዩ ካብዚ ናብዚ። ንኣብነት ኦቨርሶልድ ኢልና ኣለና ኣብዚ። ረኣይዎ ሕጂ ኣብዚ እንታይ ኮይኑ? ኦል ዘ ወይ ታሕቲ ከይዱ። ሶ ሕጂ ታሕቲ እንዳኸደ ከሎ ኣይንገዝእን ኢና። እንታይ ዳ ክንገብር ኣለና? ቪ ሼፕ ክበና ኣሎ። ቪ ሼፕ ክበና እንደን ሳይ ሕጂ ኣብዚ ንርአ። ኣብዚ እንድሕር ተመልኪትና ቪ ሼፕ ኢና። እዚ ቢፎር ማርኬት ስለ ዝኾነ ሕጂ ቀልጢፉ ንላዕልን ንታሕትን ክመፅእ። ሶ እንታይ ይገብር? ኣብዚ ዕግሽግሽ ክብል ፀኒሑ ማለት እዩ። እንዳወረደ እንዳተሓተ እንዳወረደ እንዳተሓተ ክመፅእ ፀኒሑ። Then what happened? ማርኬት ክፍት ምስ በለ ስፓይክ ገይሩ። እዚአን ዘን 4 ደቂቃ 5 ደቂቃ ዝብለኩም እየን። All of a sudden ስፓይክ ገይሩ። እንደን ድሓር እንታይ ገይሩ? ተመሊሱ ንታሕቲ። So this is where we buy right here. እዚ ዘሎ ኣክቲቪቲ እዚ ብዙሕ ግዜ ላዕልን ታሕትን ላዕልን ታሕትን ኣብ ሸንኮለል እዩ ዝብል። ኣብዚ ኣይነርክቦን ኢና፣ ምክንያቱ ኣበይ ከም ዝወስደና ይንፈልጥና። ንታሕቲ ድዩ ክኸይድ ንላዕሊ ድዩ ክኸይድ ኣፍልጦ የብልናን። So what do we do? We stay quiet. 1 minute, 2 minute, 3 minute. And then what happened? After 3 minutes, boom, down. ደን ድሓር ከ ካብዚ እዚ ፅቡቅ ሂብና ማለት እዩ። ኣብዚ ንህለት ሕጂ right here is. So what I do ኣነ ሕጂ ኣብዚ ገዝእ right here. ኣነ ዝበልኩኹም ኣብዚ ኢና ንገዝእ ኢለኩም ኮንፈርም ክገብር። ኣነ ግን እንታይ ገብር? ኣብዚ ገዝእ ናተይ ታይም እዚ ስታፕ እንታይ ከም ትብሎ እዚ ስታፕ ሎስ ትኸኒ ኣበይ ገብር? Right here, right here. ኣብዚ እየ ዝገብር ስታፕ ሎስ ናተይ። ኣብዚ እንድሕር ገዜ ዋይ ሕጂ ስታፕ ሎስ ናተይ ኣብዚ ዝገብር? ምክንያቱ እዚ ስታክ እዚ all the way ታሕቲ በፂሑ ተመሊሱ ኣሎ። So the next time እንታይ ክገብር እዩ? Most likely ናብኡ ክበፅሕ እዩ፣ ካብኡ ክምለስ እዩ። ንረኣዩ ሕጂ ንምንታይ ሕጂ ንኣብነት ስታፕ ሎስ ኣብዚ ገይረ ኣብዚ ገዚአ ኣለኹ፣ ናብዚ ከይደ ኣብዚ እንድሕር ወፂአ ሸይጠ ኣለኹ ማለት እዩ። But look what happened. እንተደይ ሸይጠዮ እንታይ ገይሩ? ንላዕሊ ከይዱ all the way ከይዱ እንታይ ገይሩ? ተመሊሱ። ተመሊሱ ኣበይ ተመሊሱ? ነዚ ናተይ ስታፕ ሎስ ሓሊፍዎ፣ ሓሊፍዎ ኣብዚ right here. So እዚ ናተይ ሸይጡ እንታይ ገይሩ ድሕሪኡ? ተወንጭፉ ንላዕሊ። So that's why it's stop loss እዚ ኤስቲሜት ኢና ንገብር እምበረይ፣ you know፣ ግን the best thing ሕጂ ኣነ እንታይ ዝብል ኩሉ ግዜ ንላዕሊ ከይዱ ኣብዚ ገዚእና ኣሚን ሸይጥና ንወፅእ። እንታይ ነዚ ዘምልስ ኣሎ? ምክንያቱ ኣብዚ ገዚእካ ኣይ ድሓን ሙሉእ መዓልቲ ክገድፈ ኢልካ እንደገና ከይዱ ኣብዚ ወሪዱ ካብቲ ገንዘብካ ንታሕቲ ከይዱ ማለት እዩ። ኮብ ሓፂሩ። So እንታይ ገድሽካ? ነዚ መክሰብ ወሲድካ እንደገና ታሕቲ ምስ መፅእ ክምለስ ከሎ ኸኒ ትገዝእ። Where? Right here is, that's my እንታይ ክትብሎ እዚ RSI. What about my MACD? Right here. What about my እዚ SMA? Right here, right here. Okay, so ሕጂ እንደገና ካብዚ ይገዝእ ማለት እዩ። ኣብዚ ገዚአ ከዓኒ ኣብዚ ምስ ከደ I take my profit, I take my profit and I get out. እንደ ድሓር ከዓ እንደገና ከምኡ እንተተመሊሱ እንደገና ከምኡ ደግም እንተ ደሎ ኣብዚ ገዚአ እንድሕር ኣይ ድሓን ሸንኮለል እንዳበለ ኣብዚ ተበፂሕለይ ፅቡቅ ይገለመል። No, short period time. መኒ ብቐዳማይ ኣነ ድሕሪ ሰዓት 11 ኣለኹ ንበለ። Okay, ሰዓት 11። Let's look at this, what time it is. Right here. By 9:50, you already made money here. You made money here. 9:50, right there. Okay? ኣብዚኣ ተመስገን ኣምላኽ ኢልካ ዓፂኻ ክትከይድ ትኽእል ኢኻ። እንድሕር ስታይ ኮይኑ። But እዚ ስጋዕ ሰዓት 11 ንረኣዮ። ስጋዕ ሰዓት 11 ዝበለ ሰብ ከኒ። Look at this, right here. Right here. So ካብዚ ናብዚ እዚአን መክሰብካ ዓፂኻ እንታይ ትገብር? ድኳንካ ዓፂኻ ትኸይድ። That's it. ስለዚ this is very, very, very important. መክሰብና፣ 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 መክሰብና ንዕፈስ። መክሰብና ደይ ምሕፋስ፣ ኣይ ድሓን፣ 80 ቅርሺ ኣላ ሕጂ። ድሕሪኡ ከዓኒ፣ it's okay፣ እስኪ ክጸንሕ፣ 100 ቅርሺ ክትከውን፣ 120 እንተኾነትለይ፣ ድሓን ዕድለይ ክርእየ። Then what happened? 120 ኣብ ጸሓ ኣቢላትካ፣ ክንዲ ምሻጥካ፣ ሽዑ እንታይ ትኾን? All the way ታሕቲ ትኸይድ። 300 minus ትኸይድ። So what happened? You lose $180. ስለዚ እዚ እቲ ስታይ ንገብር ዘለና። I think ናይ ገዳም ሕቶ ዝነበረት እዚ ናይ ቮሊዩም ቁሩብ ኣይተረዳኣንን። So ኩሉ ግዜ ክንገዝእ ከለና፣ ኣብ ምንታይ ነስተብህል መስለኩም? Okay, let me circle here. እዛ ቮሊዩም እዚኣ፣ right here. Right here. Yes, go ahead, ኣድያም። ዓፂኺ ኣለኺ ማይክሮፎንኪ። ኣብ RSI 50% ንፅበይ መሲልኒ ነይሩ። No, no, no. Okay, all right. I'm glad you asked that question. Okay. Oversold ኮነ ኢና ንገብሮ? ንኣብነት ሕጂ let's take a look at this. እዚኣ ኒዮ ሕጂ ንኣብነት። ኣበይ ምገዛእክያ እስኺ? ኣብዚኣ ምገዛእክያ ምሽ? Right here? ያ፣ ኣብዚኣ። Okay, so let's take a look at እዚኣ ሕጂ ቤላ። Right here. I think እታ ሕብሪ ክቕይራ፣ ምኽንያቱ ሓንቲ እያ ፅብቕቲ ነይራ መስለኒ ትረአ። ይረኣይ ኣሎ ፅቡቕ። Okay, እዚኣ ንገዝእ ማለት እዩ። Okay, እዚኣ ቤላ ሕጂ RSI። If we go down all the way ናብዚ እንድሕር ከይድና፣ right here። ኣብዚ ኣላ። Okay? So what about MACD? ክሮስ ትገብረላ Right here. Right here. ምሽ? Okay, እንታይ ኢልና? MACD ክሮስ ክገብር ከሎ ን yellow line፣ ነዚ yellow line, that's confirmation number one ምሽ ኢልና? ያ። ሓደ። And then RSI ንላዕሊ ክኸይድ ከሎ confirmation number ክልተ ኢልና ኣለና። ሳልሳይ confirmation blue line ብታሕቲ መፂኡ ን yellow line ክሮስ ክገብር ከሎ confirmation number ሰለስተ ንገዝእ። Okay. The reason I say that RSI ካብ 50 ንላዕሊ ክኸውን ከሎ is bullish. So ሕጂ እዚ ካብ 50 ንላዕሊ እንድሕር ኣሎ፣ ተሃዊኽና ሕጂ ኣይንወፅን። ንኣብነት ፕሮፊትና ክንወስድ ከለና። ተረዲእክኒ? ግን እንድሕር ካብ 50 ክሳብ ክንገብር ኮይና ግን፣ look at it፣ ሕጂ ንኣብነት 50 ኣበይ በፂሑ? ኣብዚ በፂሑ ኣሎና። It's not too late. It's right over here. ኣብዚ ትገዝእ ኣለኺ ማለት እዩ። Okay. So the difference is ኣብዚ ምግዛእን ኣብዚ ኣበላ ተኣስታይ ኣብዚ ምግዛእን ኣነ ኸኒ ኣብዚ እየ ዝገዝእ ኣነ። Right here. Oh, thank you. I got it. Okay. So the difference is, look, ሕጂ the choice is yours. But እቲ ገንዘብ ሕጂ ኣብዚ ተገዚእክዮ you get less money። ኣብዚ ተገዚእክዮ is better። ኣብዚ ተገዚእክዮ is super. All right? Then ከይድኪ ሳይት መክሰብ ክትሓፍሲ ማለት እዩ። All right? Thank you. You're welcome. All right. Okay, ስለዚ ናይ ቮሊዩም ክስታይ ጌርና ኢና። ሕጂ ንኣብነት እዚ ሕጂ፣ okay, it's a good example ሕጂ ብዚ። Let's look at over here. 0.25 million, 0.5 million, 0.750 million, 1 ሚልዮን ኣሎ ኣብዚ ማለት እዚ። Okay, this is in million. We're talking in millions right here. So 1 million. So ኣብዚ, this candle right here, ኣብዚ እዋን እዚ, there was over a million shares. ኣብዚ, right over here, ሕጂ ንኣብነት, this one, almost this one right here is about 750,000. እዚኣ እውን close to that. And then this one right here is እዚኣ፣ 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 እዚአን ከዓኒ, they had each about 500,000 ማለት እዩ። ሶ ሕጂ እንድሓር ንኣብነት ሕጂ let's do this። ንኣብነት ሕጂ ኣብዛ ካንድል እዚኣ ተገይረ፣ look what happened። Look ኣብዚኣ ቮሊዩም ራእዩ። Let me ቁርብ እታ ክሳይ ክሸፊናታ ኣላ። Erase። ኣነ ሕጂ በይ ክትርእዩ ደልየ ኣለኹ መስለኩም? ኣብዚ ራእዩ። Right here። ክትጥውቕ ከለኹ ናብኡ ራእዩ። So let's go to this candle right here. 450,000, right? And then let's go to this candle. 377,000. Let's go to this candle. 318,000. So 318,000 ክብል ከሎ ውዕውዕ ኣሎ። ኣነ ሕጂ I'm not gonna get out ካብ ኒዮ። ኣብ ኒዮ ውዕል ማለት እዩ። Look at this. Look at this candle right here. 1,081,000 shares. So how do I know that? The higher the candle is more volume. So let's take a look at small one. 590,000. እዚኣ ኸኒ፣ እዛ ንእሽቶ እዚኣ። 599,000. So that means እቲ ቮሊዩም ኣሎ፣ እቲ ቮላታይል ኣሎ። So it's gonna be on and on exchange ጽቡቅ ክኸይድ እዩ ማለት እዩ እዚ። ስለዚ that's why እቲ ቮሊዩም ናህና ክንርኢ ኣለና። ሕጂ ራእይዎ እዚ። Nice and beautiful right here. All right? እዚ ናይ ካንድል ንኣብነት ዶጂ ዝበሃል ኣሎ፣ ብዙሕ ነገራት ዝበሃል ኣሎ። That's something that we're gonna come up later ድሓር። ምክንያቱ ክንወፅእ ከለና እውን በዓለይኖት ካንድል እዮም ድመፁ ሽዑ። ንዑ ርኢና እውን ክሳብ ክንገብር ንኽእል ኢና። ሚልካ ሕጂ ንኣብነት ቅድሚ ሕጂ ብካንድል እያ ትገዝእን ትሸይጥን ነይራ። እቲ ካንድል እንዳረኣየት፣ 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 ሕጂ እምበኣር ኣብዚ ወዲኦም ኣለዉ ኢላ ትገዝእ፣ ሽዑ ከዓ ኣብዚ ከዓ እቶም ዝገዝኡ ወዲኦም ኣለዉ ኢላ ትወፅእ፣ ከምኡታት ትገብር ነይራ ማለት እዩ። So ካንድል እውን ብካንድል ዝገዝኡ ኣለዉ። ብካንድል ሪኦም ግን it just, you have to really, really, you have to know candle። እንተደሎ እዚኣ ንታሕቲ ክትከይድ እያ እንዳበልካ ከለኻ መሊሳ ከዓ ንላዕሊ ክትከይድ ትኽእል እያ እሞ እዚአን ኣለዋ ማለት እዩ። ስለዚ ናይ ሎማዓንቲ እዚ ስታይና ግራፍና ቀይርና ኣለና፣ ከምዚ ጌርና ኣለና። እቶም ፉል ስክሪን ዘለኩም ከምቲ ናተይ ተጌርኩሞ ዝበለፀ፣ እዞም RSI ን MACD ን ዘይረኣየኩም ግን ከምዚኣ ተጌርኩማ ኩለን ክረኣያኹም ይኽእላ እየን፣ ከምዚ ሕጂ ኣነ ቀይረያ ዘለኹ ማለት እዩ። ስለዚ እዚአን ኣለዋ። ምናልባት ካልእ ሕቶ ተልዩ ክምልሰልኩም። እዚ ብጎኒ ዘሎ ከዓ እዚ ትሪእዎ ዘለኹም እዚ right here፣ እዚ ብጎኒ እዚ ዋጋ ናይቲ ስታክ ኣብዚ እዋን እዚ ዝበፅሓሉ ዘሎ ማለት እዩ ብሓፂሩ። ኣብዚ ክበፅሕ ከሎስ ገምጋም 41.20 ሳንቲም። ሕጂ እዚ እንዳኸደ ከሎ ክንደይ በፂሓ ኾን ካብ ምባል እንድሕር ኣብዚ ገይረ ሕጂ ንኣብነት ኣብዛ እዋን እዚ ኣብዚኣ ዘቕመጥኩላ 41.72 እያ። ኣብዚኣ ኸኒ 42 እንድሕር ልዒለ ኸ ኮ 42 ሓደ ደቂቐን። እዚ ኸ ኤስቲሜት ኣበይ በፂሑ ኣሎ? ኣብዚ ዞና እዚ ክበፅሕ ከሎ ኣብዚ 42 በፂሑ ኣሎ ማለት እዩ። ኣብዚ 41.80 ሳንቲም። So what happened? Every 20 cents እንዳወሰኸ ይኸይድ ኣሎ ማለት እዩ ሓፂሩ እዚ ማለት እዩ። እዞም እትሪእዎም ዘለኹም እዚ ቴሌፎንን ልችን ኣብዚ እትሪእዎ ዘለኹም every time ኒዮ every quarter እዚ ሪፖርት ገብሩ እዮም። ኤርኒንግ ዝህብሉ እዋን እዩ እዚ። ናይ ኤርኒንግ እዩ እዚ ሕጂ። Right here። እዚ ሕጂ question mark ገይሮማ ዘሎ፣ what is it gonna be? Earning is very important። ብቐዳማይ ነገረኩም እየ። ፌዴክስ ሕጂ ፅቡቅ ኤርኒንግ ስለ ዝገበሩ ኣብኣ ቁሩብ ላዕልን ታሕትን ኢለ ግን ከምቲ ድለይ ተዓወትኩላን 53 ቅርሺ ከሲረ ወፅየ ማለት እዩ። ስለዚ ኣብ ግዜ ኤርኒንግ ኣነ I wouldn't even mess with it, to be honest with you። ምክንያቱ ሓደ ሓደ ግዜ ዋላ ደሓን ፕሮስፔክቲቭ ገይሮም ከለቶም ካምፓኒ እቲ ናቶም ሼር ንታሕቲ ኸይድ። I don't understand how. So ኩሉ ግዜ ኣብ ግዜ ኤርኒንግ it's better to stay away። ሽዑ ድሓር ሰትል ምስ ገበረ ሽዑ ትገዝእን ትሸይጥን ማለት እዩ። Okay። So I guess, I think ሳዩ ናይ ስካነር ብቐዳማይ ቁርብ ኣርእየኩም ነይረ። ስታን ገብሪና ሚልካ እውን ኣላ ሕጂ ምሳና። ምናልባት ናይ ፅባሕ ንግሆ ፕሮግራምና እንድሕር፣ I mean, you know, it's up to you። ኖ፣ ኖ፣ ድሓን ሎምስ ቁሩብ ተረዲእና ኣለዉ። ሓደ ክልተ 20 10 ሼር ገዚእና ክንለማመድ ኢና ትብሉ ተኮይንኩም ፅቡቅ። ኖ፣ ኖ፣ ኣይፋለን እዛ ሰሙን እዚኣስ ድሓን ኣነስ ቁሩብ ክፀንሕ ንብል ተኮይንና ከዓኒ ከም ምርጫና ማለት እዩ። ስለዚ እቲ ዳርጋ ኩልኻትኩም ደሓን ኣንፈት ሒዝኩም ኣለኹም። እተን ዘይሃብክን ዘለኽን ጽባሕ ሶኒ እዩ፣ ዕዳጋ ኣሎ። ሶ ኩስቶን ኩስቶን ክትገብራ ኢኽን ኢለ ሓተክን እየ። ተቐረባ። ኣብዚኣ ክብላ ደሊ ግን እንታይ እያ? ናይ ግድን ፐርፌክት ክንፈልጦ ኣለና ማለት ኣይኮነን። ሶ እንታይ ዘርእየኒ ሕጂ? ኣበይ ሌቨል ኣለኽን ንስኻትክን? ሽዑ ድሓር እንድሕር ሓገዝ ዘድልየክን ኮይኑ ዋን ኦን ዋን እውን እንዳገበርኩ ክሕግዘክን ይኽእል። እንተዘየሎ ግን እንድሕር እቲ ሌቨል ናትክን ፈሊጥና ሽዑ ድሓር እዚ ክላስ እዚ ሓሊፍክን ኢልና ሰርቲፊኬት ንህበልክን። ሆፕፉሊ ሕጂ ከዓ ዲስታንስ ሓሊና ሓደ መዓልቲ ኣብ ሓደ ቦታ ተራኺብና እውን ሰርቲፊኬት ሂብና ግራጁዌት ጌርክን ኣለኽን ንብለክን። ግራጁዌት ጌርና ማለት ግን እቲ ናይ ምምሃርና ተወዲኡ ማለት ኣይኮነን። እንታይ ደኣ ንቤሲክ ዝኾነ ገዚእክን ክትሸጣ ክተብላ ባዕልኽን ላዕልን ታሕትን ክትብላ ተኽእሎ ኣለክን ኢልና ንሕና ጥቕሳይ ንገብረክን ማለት እዩ። እቲ ኣድቫንስ ዝኾነ ግን ድሓር ቀስ እንዳበልና እንዳተሓባበርና ከዓ ኩልና እዚ እንዳማዕበልና እንዳዕበና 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 ንኸይድ። ጽባሕ ንግሆ ከዓ ንስኻትክን ኤክስፐርት ኮይንክን ከዓኒ ንብዙሓት ሰባት ካልኦት ክትምህራ ትኽእላ ኢኽን እሞ ከምዚኣ ዘላ ናይ ሎሚ ምሸት እቲ መደብና። ኦኬ። ሶ ሕቶ ተልዩ? Any question? Any comment? ኤደን፣ ሕቶ እኳ የብለይን፣ ግን ንዋን ሞር ዊክ ኣነ ብፔፐር ትሬድ ስቲል ፕራክቲስ ክገብር እየ ኔክስት ዊክ። Very good. I like that. I like that. One more week ተልክን ኩልኻትክን። That'd be good. ካልኣይ ነገር ከዓ ሕጂ መብዛሕትኽን I'm sorry፣ እቲ ናይ ዲለይ ታይም ኣነ ኣይስተውዓልኩሉን ነይረ። እሱ ዕሪኽን በቲ ሪል እቲ ሂብክን ክትገብራ እዛ ሰሙን እዚኣ ተጌርክን ጽቡቕ። ኖ፣ ኖ፣ ኣይፋለይን። ኣነሲ ዓቕለይ ጸይብኒ ኣሎ፣ ኣትየስ ጥዋዕዋዕ ክበሃል እየ ትኽእል ይኾን ኣነ። እቲ ኣካውንት ናትክን እያ፣ ናተይ ኣይኮነትን። ስታይ ግን እዛ ኤደን ዝበለታ ሓደ ሰሙን ተጸናሕና፣ ኣብዛ ሰሙን እዚኣ ኤኒወይ ኩሉ ራፕ ኣፕ ክንገብር ኢና፣ ክንውድእ ኢና። ምኽንያቱ እቲ ኩሉ ዘለክን ሕቶታት ዳርጋ መብዛሕትኡ ማለት እዩ እምበር ኩሉ እኳ ሕቶ ይውዳእኒ፣ ግን እቲ መብዛሕትኡ ኦ፣ እዚኣ ደኣ ከምዚ፣ ኦ፣ ኣነ ደኣ ከምዚ እንደ ዝርዳእ ነይረ ትብለሉ እዋን ሓሊፉ፣ ኖ፣ ኖ፣ እዚኣ ደኣ ከዕርያ ክእል እየ ገለ ኢልካ ኤክስፐርት ትኾነሉ እዋን ክንገብራ ኢና ዝጽበ ዘለኹ እሞ ናባኽን እንድሕር ኖ፣ ኖ፣ ደሓን እስኪ ክንፍትን ኢና ትብላ ኣለኽን ከማን ከዓ ሚልካን ዘቢብን ኣለዋ፣ ዕድል ንዐን ክበን እሞ እሳተን ከዓኒ ናይ ጽባሕ፣ ባይ ዘ ወይ ሕጂ ይፈልጦን እየን እንታይ ኣሎ፣ ኣነ እውን ሕጂ ኣይፈልጥን እየ እንታይ ኣሎ እንታይ። ጽባሕ ንጎ ማርኬት ምስ ተኸፍተ ስካን ጌርካ ካብቲ ስካን ክተውፅእ ትኽእል ኢኻ። ካብቲ ስካን ክወፅእ ይኽእል እየ ኣነ ሕጂ። ሚልካ ዘቢብ ኣብ ኦንላይን ዝከታተልዎም ሰባት ኣለዋ፣ ንሳቶም ብዝሓበርዎ ከዓኒ ይህባና ማለት እዩ። እሳቶም ስለ ዝሓበሩ ግን ዓይንና ተዓሚትና ኣይኮንና ንገዝእ። ኣብዚኣ ሓንቲ ከጠንቀቐኩም ዝደሊ ንኩልኻትኩም እንታይ ዳና ክንገብር ዘለና? RSI፣ ማክዲ፣ SMA፣ እዚኦም ሰለስቲኦም ኮንፈርም ዘይገብሮ፣ I don't care how much you love that stock, don't buy, don't buy. ኦ፣ ኣነ ኣፕል ፈትዋ እየ። ኣፕል ጓል ሓትነይ ኣይኮነትን፣ ዋላ ጓል ሓወቦይ ኣይኮነትን ኣፕል። ኦኬ፣ ስለዚ ኣነ ንኣፕል ድፈትዋ እንታይ እያ? ሀ ሂባትኒ ዘላ ብኣ ፈትዋ ንኣፕል። ሀ እንድሕር ሂባትኒ ሃግ ህባ። በ ክትበኒ ከላ ኸ ኪዲ ባዕልኺ ትፈልጢ ኢለ ከዓ ጉሕፋ ማለት እዩ። ስለዚ ብኸምኡ ዳ ንውሰዶ እምበር፣ ኦ፣ ኖ፣ ኖ፣ ዋ፣ ብዙሓት ሰባት እኮ ተስላ ፈትዮም ኣሎ። ተስላ ድቕድቕ ትብል፣ guess what? ጥዋዕ ተብለካ ኻ ተስላ። ስለዚ ሕጂ እንታይ ኢና ንሕና ዝተምሃርናዮ? SMA፣ simple moving average። ንድገሞም እቶም ቃላት ኣብቲ ኮምፒውተር ክናቱ ከለና፣ ኦ፣ my SMA confirm, my RSI confirm, my MACD confirm. Talk to yourself. That's how you're gonna get better. ድሕሪኡ ኮንፈርም ዝገበረ ትገዝእ። ኮንፈርም ዝገበርካ ኩሉ 100% ይኮነን፣ ግን guess what? እዚኣ ኻ ክደግማ እየ። Stop loss, stop loss. ንጎ ክንትስእ ከለና ኣቦና ኣብ ሰማይ ትነብር፣ ሰላም ዘሕደርካና፣ ክንበልዕ ከለና ነዚ ምግብና ባርኸልና፣ ክንድቅስ ከለና ከዓ እድቅስ ኣለኹ እሞ ንግሆ ተስኣኒ ኢልና ኢና ንገብር። ሓቀይ? ስታፕ ሎስ ከዓኒ ከምዛ ኣቦና ኣብ ሰማይ ንነብር ደይንርስዓ፣ ስታፕ ሎስ ክንርስዓ የብልናን። I'm telling you, hear me now, believe me later. ሚልካ knows it። ኣነ ፈልጥ እየ፣ ዘቢብ ትፈልጥ እያ። ኣይ ድሓን ክትምለስ እያ እንዳበልና እንዳንቆልቆለት፣ እንዳንቆልቆለት፣ እንዳንቆልቆለት ከይዳ እያ እሞ ሚልካ ናባኺ። ዓፂኻ ኣለኻ ማይኪ። ሶሪ። ኣይ፣ እንታይ ስታፕ ሎስ ሲ ኣበይ ከም ዝገብራ ፈሊጠን ወደን ማለት ሕጂ ኣነ ስታፕ ሎስ ክገብር ከለኹ ብዙሕ ግዜ ይመፅእ ተመሊሱ ሸይጥለ ይኸይድ እዩ። ሶ ኣኽሲሩኒ ይኸይድ ይምለስ ማለት እዩ። ሶ ኣበይ ከም ዝገብራ ገለ ፈሊጠን ወደን ማለት ደልየ። ፅቡቅ፣ good question. We can cover that. Okay. ካልእ ነገር ትብሊ ኣለክ ዲ ሚልካ? ኣብኡ ከለኺ? ኖ፣ የብለይን። Okay, alright. Alright. So እዛ ናይ ሚልካ ዝበለታ ሕጂ ክንመፅእ ኢና ማለት እዩ። እታ ስታፕ ሎስ ከመይ ጌርና ሰትኣፕ ንገብር? ኦኬ። መብዛሕትኡ እቶም ኤክስፐርት እንታይ እዮም ድብሉ? ስታፕ ሎስ ገሊኡ ኣሎ 20 ሳንቲም፣ በቲ ስፕሬድ እዮም ዝኸዱ። ሕጂ ንኣብነት ነጊረኩም እየ ናይ ስፕሬድ። ንኣብነት ተስላ ሕጂ ናቶም ስፕሬድ ዳርጋ ቅርሺ እዩ። ኣብ መንጎ እቶም ቢድን ኣብቶም እቶም ኣስክ ዝበሃሉ ዕዳጋይ ማለት እዩ። ቅርሺ ኣሎ። ስለዚ ኣብ ተስላ ሕጂ 20 ሳንቲም ስታፕ ሎስ ተጌርካ፣ guess what? ሓንቲ ሰከንድ ከማን ኣይትፀንሕን እያ። Within a second እቲ ናትካ ሸጦ ማለት እዩ። So ሕጂ ኣብ ተስላ ስታፕ ሎስ ናትካ እንታይ ክትገብር ኣለካ? 4 5 ቅርሺ ክትገብር ኣለካ። Because እዋና ጨፊ ንላዕልን ንታሕትን። ስለዚ ሕጂ እሱ ከመይ ጌርና ንገብር? We can look at it here. So let me share. Okay, ሕጂ ንኣብነት let's take ኒዮ። እዚኣ ኒዮ እዚኣ ሕጂ ማለት እዩ። Okay, so መስመር። Okay. Okay, ሕጂ ንኣብነት let's say, let's take this one too. Let's take this one too. ኒዮ ሕጂ ጀሚራ ሰዓት 9ን ፈረቓን ደውል ተደዊሉ ከይዳ ላዕሊ ታሕቲ መፅያ። So what happened at ኒዮ? This is what? ናይዛ ሕጂ ማለት እዩ፣ ናይዘን ሓፀርቲ ሰዓታት። This is my support right here. Right here is my support. So ሕጂ ንኣብነት let's say ኣነ ኣብዚ ገዚአ ንበል፣ ኣብዚ ገዚአ ወይ ድማ ዋላ ኣብዚ ገዚአ ንበል። ንኣብነት ኣብዚ እንድሕር ገዚአ ኒዮ በቲ ክስታይና ክንከይድ ምእንቲ። ኦኬ፣ ስለዚ ኣብዚ ገዚአ ሕጂ ኣነ ኒዮ ናተይ ክስታይ ኣብዚ እየ ክገብሮ ዘለኒ ስታፕ ሎስ። Why? Because there's a chance that it can turn around and then come over here. So let's take a look at it. ሕጂ ንኣብነት ኣብዚ ገይረ ኣለኹ ምሽ፣ እታ ላይን ድሮ ገይረ ኣለኹ። By the way ኣብታ ትሕቲ ሽዑ ኣነ ስታፕ ሎስ ናተይ ይገብር። So ከይዱ ከይዱ እንደገና ተመሊሱ። Look what happened. Look what happened. እዛ ሽምዓ እዚኣ፣ እዛ ሽምዓ እዚኣ ንዓይ ኣውፅያትኒ right there. But ኣብ ሰዓት እዚ ሕጂ ኣነ እንታይ ዝብል? Okay, well, hey, I did. ካብዚ ናብዚ ክንሪኦ ከለና ሲ this is like 40.55፣ እዚ ከዓ 41.12፣ ዳርጋ 70 ሳንቲም ስታፕ ሎስ ገይረ ማለት እዩ። እንድሕር ኣውፂእኒ ከይዱ፣ oh well፣ ካብኡ ንላዕሊ ክገብር ኣይክእልን እየ። ምክንያቱ እንድሕር ኣብዚ ከም ዝበፅሕ ሲ ኣይፈልጥን እየ ኣነ ማለት እዩ። So በዚ መሰረት እዚ ሕጂ ክስታይ ገይረ ዘለኹ። So let's look at it፣ ኒዮ ከመይ ነይራ ቅድሚ ክስታይ ማለት እዩ፣ ቅድሚ እዚ ናይዚ። So we can draw a line. So let me go. Let's do this. Let's go here. 1 hour, I mean, 1 day, one. So let's say 10 days. Okay, so ሕጂ you can go back and, you know, ሕጂ ንኣብነት let's take እዚኣ ንሓንፀላ እዚኣ። Still ኣብዚ ዘሎ። ስለዚ ሕጂ ኣነ እንታይ እያ በዛ ናይ ሎማዓንቲ ክኸይድ እየ ማለት እዩ። ኣብዚ ገይረ ስታፕ ሎስ ናተይ ኣብዚ ይኸውን። ኣብዚ ዝገዛእኮ ወሬቨር ስታፕ ሎስ ናብዚ ይኸውን። ኣብዚ እንድሕር ሸይጥኒ ኣወል ተመሊሰ እንደገና ክኣቱ ክእል እየ። ተመሊሰ ክኣቱ ከለኹ ግን ኣብዚ ስለ ዝገበረ እንታይ ክገብር ኣለኒ ሕጂ? ተመሊሰ እንድሕር ኣትየ ስታፕ ሎስ ናተይ ትሕቲ እዚ ክገብሮ ኣለኒ ማለት እዩ። ኣብዚ ተኽእሎ ኣሎ ናብዚ ተመሊሱ ይገብር። ሕጂ ራእዩ እዚ ሕጂ all the way ከይዱ ተመሊሱ what happened? እንደገና ንላዕሊ ከይዱ ተመሊሱ what happened? ንላዕሊ ከይዱ ኣብዚ ይመፀን ማለት እዩ። ሶ እዚ ናብዚ ክመፅእ ይኽእል እዩ፣ ግን እቲ ትሬንድ ናቱ ድሓን ስለ ዝነበረ ሕጂ ኣነ ኸ እንታይ ይርኢ? ኦኬ፣ ኣብዚ እዋን እዚ ሕጂ ኒዮ ኣብዚ ታሕቲ እዩ ዘሎ። Then he went up, okay, then come down፣ እንደገና ታሕቲ ወሪዱ ከይዱ። ኦኬ፣ ስለዚ ሕጂ እንድሕር ልዕሊ 50 ኣሎ then I'm good። ስለዚ እታ ሚልካ ዝሓተተታ ሕቶ ኣብዚ ተገዚእና ስቁልና ኣይኮናን። ድሓን ኣብዚኣ ትሕቲያ ጥራሕ ክገብራ እየ። No, we have to go ኣብቲ ዝተሓተ ደረጃ ዝበፅሓሉ እቲ ስታክ ኣብታ ሰዓት እቲኣ ማለት እዩ፣ which is ኣብዚ ማለት እዩ፣ right here። So እዚ ሕጂ እንታይ ኮይኑ ኣሎ? ናተይ ሰፖርት ኮይኑ ኣሎ። Basically እዚ ሰፖርት እዚ it worked፣ ብሓፂሩ ሰሪሑ እዩ። ንምንታይ መስለኩም? ካብዚኦም ተመሊሶም ኩሎም ካብዚ ራእይዋ ጥራሕ ቁሩብ እዮም ሓሊፎም እምበረይ ካብዚ ተመሊሶም እንደገና። So this is a real support right here. This is a good support። ስለዚ ሕጂ ግን ኣትሕት ኣቢለ ነይረ ተተኸውን እስታይ ምገበረኒ ነይሩ ማለት እዩ። ብናተይ ዕላማ ግን ክገዝእ ከለኹ ኣብዚ ገዚኤ ኣብዚ ናተይ ክሳይ ገይረ ፕሮፊት ናተይ ሸይጠ ወፂ ኣለኹ። ሕጂ ኣነ ሸይጠ ወፂ ኣለኹ። So what happened? እንደገና ንታሕቲ ክመፅእ ከሎ ሕጂ ናተይ ትፅቢት እንታይ ደሎ? ነዚ ሰፖርት እዚ ይኸይድ ዶ ሓሊፎ? ነዚ ድፋዕ እዚ ይኸይድ ዶ ሓሊፎ እየ ዝፅበ። ሽዑ ድሓር ፈቲኑ ተመሊሱ፣ ፈቲኑ ተመሊሱ፣ ፈቲኑ ተመሊሱ፣ ፈቲኑ ተመሊሱ። So this is a good buy. That tells me this is a good buy. So ኣብዚ እንደገና ይገዝእ ማለት እዩ። ኣብዚ ገዚአ ሕጂ ናተይ ሰፖርት ዝገብሮ ማለት እዩ። Right here below እዚኣ ካንድል እዚኣ ኣብ ዝገብር ማለት እዩ ናተይ እዚ ስታፕ ሎስ። ሽዑ ድሓር ሙሉእ መዓልቲ ራእይዎ ከመይ ከይዱ ሽዑ ኒዮ። ኣበይ ኣለና? ኣበይና ነርና? ኣበይና ነርና? ኣበይና ነርና? ኣብዚ። ያ። ኦኬ። So ሕጂ right here። So ኣብዚ ገዚአ ሕጂ ራእዩ። Look what happened. This is a support right here. ኣብቲ ሰፖርት ምስ በፅሐ ኣብዚ ኸኒ I get out። ምክንያቱ ኣብዚ ፈቲኑ ተመሊሱ፣ ፈቲኑ ተመሊሱ፣ ፈቲኑ ተመሊሱ፣ እንደገና ፈቲኑ ተመሊሱ። ስለዚ ሕጂ ብዚ ዕግስግስ ክብል ክውዕል እየ። ስለዚ ካብዚ ናብዚ መክሰበይ ሓቂፈ ኣብዚኣ ሰዓት 1:49 ኒዮ ብጣዕሚ እየ ዘመስግነኪ። I love you so much, but you know what? ሕጂ ገዲፈክ ኣለኹ ኢለ ንኒዮ ገድፋ። That's it። ንፅባሕ የራኽበና ኢለ መሪቐ ንኒዮ ሰዳ። ንፅባሒቱ ከዓ ኣቲኻ ከማ ገብር። This is እቲ ክስታይ። ሕጂ እታ ናይ ሚልካ ዘምፃታ ሰፖርት ኩሉ ግዜ ኣብቲ ዝተሓተ ዝበፅሓሉ እቲ ስታክ ኣብቲ እዋንቲ ማለት እዩ ብኡ ኢኻ ትገብር። ኣብዚ ናይ ሎንግ ታይም ፍሬም እንድሕር ከይድና ኸ፣ እዚ ናይ ነዊሕ ታይም ፍሬም ከይድና ኸ፣ እቶም ሪል ዝኾኑ ሰፖርትን ሬዚስታንስን ክንፈጥር ንኽእል ኢና። ከመይ ጌርና ንፈጥር ሕጂ እንድሕር ኢልና፣ ሕጂ ንኣብነት፣ let me see፣ ኣብዚ ሕጂ መብዛሕትኡ ግዜ ሕጂ እዚ ሰፖርት ን ሬዚስታንስ ክገብሩ ከለዉ ኣብ ናይ 4 ሰዓት ታይም ፍሬም ከይዶም ክገብሩ ማለት እዩ። ሶ ኩሉ ግዜ እንታይ እዩ እቲ ስታክ ንላዕሊ ከይዱ ክምለስ ከሎ that's your, you create a line። ሶ ሕጂ ንኣብነት ንርአ ናብዚ ኣብዚኣ ንረኣዮ ሕጂ ብሓባር። ሶ እዚ ኣብዚ በፂሑ ተመሊሱ። ኦኬ፣ ንረኣዮም ሕጂ ስቕልና ጥራሕ ኢና ሕጂ ክሳብ ንገብር። ኣብዚ ላዕሊ በፂሑ ምስ ተመልሰ ረኣዩ ሕጂ ኣብዚ ሰፖርት እዚ ሬዚስታንስ ኮይኑ ማለት እዩ። ረኣዩ ኣብዚ ሬዚስታንስ ኮይኑ ኣብዚ ሰፖርት ኮይኑ ኣሎ ማለት እዩ። ነዚ ኣብዚ ከዓ ሬዚስታንስ ኮይኑ፣ ሬዚስታንስ ኮይኑ፣ ሬዚስታንስ ኮይኑ፣ ሬዚስታንስ ኮይኑ፣ I mean, excuse me, ሰፖርት ኮይኑ ዝበሃል ሰፖርት ኮይኑ ኣሎ። ኣብዚ ሰፖርት ኮይኑ ኣሎ። ኦኬ፣ ብታሕቲ መፂኡ ንላዕሊ ከይድ ከሎ ኣብዚ ከዓ ሬዚስታንስ። በዚኣ ዝገበርኳ እያ ሕጂ ረኣይዋ ንክንደይ ላይን ጠቂማ ኣላ ማለት እዩ። So every time ኣብዚ ላይን እዚ ክበፅሕ ከሎ ብዙሓት ዝገዝኡን ዝሸጡን ይከታተልዎ ማለት እዩ። And then ካልኣይ ከበይ ከይዱ? Right over here. I create a line over here. What happened? ነዚኣ create ዝገበርኳ፣ look፣ ኣብዚ ረኣዮም፣ ኣብዚ ዕግሽግሽ ክብሉ ውዒሎም ማለት እዩ። ሽዑ ድሓር እዚ ፈንፂግዎ ከይዱ ማለት እዩ። Where is the next one? እዚ the highest ዝበፅሐሉ ማለት እዩ። ኒዮ፣ and then this one. Okay? So ብታሕቲ ክመፅእ ከሎ ኸኒ ኣብዚ ንኣብነት ኣብዚ ማለት እዩ፣ right here. So ኣብዚ ፈቲኖም፣ ኣብዚ ፈቲኖም፣ ኣብዚ ፈቲኖም፣ ኣብዚ ፈቲኖም፣ ድፋዕ፣ support። ስለዚ እዚ ላይን እዚ ብጣዕሚ well respected ዝኾነ ላይን እዩ ማለት እዩ። So this is how you create your support. So ኣብዚ ከዓ ፈቲኖም ተመሊሶም፣ ኣብዚ እንታይ ኮይኖም? ፈንፂጎም ወፂኦም። ፈንፂጎም ምስ ወፀ፣ this line is no longer a support. This becomes a resistance. Why? ንታሕቲ ወሪዶም እንደገና ንላዕሊ። And then ፈንፂጎም ወፂኦም። ፈንፂጎም ምስ ወፁ ኸኒ is no longer a resistance. እንታይ ዳሉ? Support ኮይኑ ኣሎ ማለት እዩ። ከይዱ እንደገና ፈቲኖም ተመሊሶም፣ እንደገና ፈቲኖም ኣብኡ በፂሖም ኣለዉ ሕጂ ማለት እዩ ብሓፂሩ። So ብኸምዚ ዝኸይድ እዚ support. So let's create another one right here. Another one right here. All right. So ሕጂ በዚ create ዝገበርናዮ፣ let's go to 1 hour, I mean 1 minute, 1 day. ራኢኹም? ርኢኹም ኣለኹም? ቅድሚ ኒዮ እዛ መዓልቲ እዚኣ ምግባራ፣ exactly I can find out where is the bottom. Basically the bottom is here. So every time ኣብዚ ክበፅሕ ከሎ፣ ሕጂ ንኣብነት ኒዮ ጀሚሩ ምስ ኣብዚ ኣሎ፣ ስቕ ኢለ ሪኦ ንኒዮ። So ኣብዚ ላይን እዚ ክበፅሕ ከሎ ኣነ ይቕረብ፣ ሕጂ ይቕረብ፣ ይቕረብ፣ ይቕረብ። እንታይ ይገብር? Where is my MACD? Right there, bingo. My RSI, bingo. It's a buy. It's a buy. ስለዚ ኩሉ ግዜ እዛ ናይ support and resistance ፅባሕ ምሸት፣ ፅባሕ ሶኒ እንድዩ፣ ፅባሕ ምሸት ካቨር ክንገብራ ኢና። Okay? Because እንታይ ከም ክትገብሩ ሕጂ? Let's say ሕጂ ፅባሕ እንድሕር ኣፕል ክንገዝእ ደሊና፣ we create our resistance and support. ሽዑ ራዩ፣ እዚ ሕጂ እዛ መስመር እዚኣ ርኢኹማ ኢኹም፣ ኣብ ቅድሚኹም እያ ነጊረያ። በየነ create ገይረያ? ኣብ ናይ 4 hour ከይደ፣ 4 hour time frame ከይደ። So basically እንታይ ሂባትና ደላ? I think this is the line right here. Right here. This is the line. እዚኣ ሕጂ ግሪን ክንቅይራ ኢና። ግሪን። So let's go to 1 minute. I mean, yeah, 1 minute. Right there. So where is my resistance? Okay, right here. So let's change this one to green. So እዚ ኸ እንታይ ይርዳእኒ ኣሎ? ኒዮ ኣብዚ በፂሑ ክምለስ እዩ። ነዚ ድፋዕ እዚ እንድሕር ስዒርዎ ኸኒ ክኸይድ እዩ። ኣብ ክንደይ? ኣብ 43.87 ሳንቲም። Either NIO is gonna go up or is gonna come down. So ሕጂ ኒዮ እንድሕር ንታሕቲ ከይዱ፣ this is my support right here. ፈቲኑ እዚ ተመሊሱ፣ ፈቲኑ እዚ ተመሊሱ ኣሎ። Most likely is gonna come down፣ ፈቲኑ ክምለስ እዩ። እንታይ ኢለኩም ነይረ ብቐዳማይ? ኒዮ ኣብ መንጎ 40 ቅርሽን 45 ቅርሽን ይዕግሽግሽ ዝብል ልዑል ዘሎ ኢለኩም። So if we go to 4 hour time frame, right there, right here. So እዚ support and resistance ብጣዕሚ ብጣዕሚ ናትና entry ናትና exit ምስዚኦም RSI፣ ምስ MACD፣ ምስ SMA plus resistance and support ተሓዋዊሱ ኣበይ ክንገዝእን ኣበይ ክንሸይጥን ክንክእል ይሕብሩና እዮም ማለት እዩ። So ናይ ሎም ምሸት ትምህርትና ኣብዚኣ ክንውድእ ኢና። Hopefully ቁሩብ ሒዝኩም ክትኮኑ ተስፋ ገብር። እዚ ናይ support and resistance። I have one question, ዲያቆን ሳሙኤል። ሽዕራይ። እቲ ሓደ ስቶክ ገዚና እንዳተኸታተልናዮ እንድሕር ኮይና ስቶፕ ሎስ ክንገብር ኣለና still? Yes. Oh, okay. Yeah, you know why? ሕጂ ንኣብነት, I'll give you example. So let's take this stock ሕጂ ንኣብነት። Okay, so what happened is, oh, sorry. So ሕጂ ንኣብነት let's say ፍሩትና ንኣብነት እስኺ ሕጂ let's say እዚ ስታክ እዚ ኣብዚ ገዚእክዮ ንበሎ ንኣብነት right here, right here ኣብዚ ገዚእክዮ። Okay, okay, ኣብዚ ገዚእክዮ ኣለኽ ንበሎ ንኣብነት። Okay. ናትኪ ኢንቴንሽን ዘሎ ሕጂ ስታክ እዚ ንላዕሊ ክኸይድ። Okay. But what happened? It went up. What happened? It came down. So ትርእዮ ኣለኽ እስኺ እዚ ሕጂ ንታሕቲ የንቆልቁል ኣሎ። What are you gonna say? Oh no, it's gonna go up. Then ሓንቲ ካንድል ሂብኪ። Oh no, no, it's okay, ድሓን ክትከይድ እያ። Another red candle ሂብኪ። ኣይ no, no, ሕጂስ ክትምለስ እያ። No, no, እዚኣ ሕጂ ሰለስተ ካንድል ቀይሕ ሂብኒ እኒኦ ክትምለስ እያ። I'm for sure. Then ሂብኪ። Then what happened? It gave you another big red. So if you don't make a stop loss here, what happened? Yeah, I will lose a lot. You're gonna lose all this money. So what do you do? Even though you bought it here, somehow you're gonna make it your whatever, but not ክስታይ analysis ትገበርክዮ። This is gonna be your stop loss right here. You bought it here. The intention is the stock to go up, but it didn't. It came back. So then, you know, እንዳረኣኽዮ ከለኺ ክትዝንግዕ ትኽእል ኢኺ። Yeah, but if you follow the rule and you bought it here, Yes. when you cross the yellow line, Yeah. the blue line cross the yellow line, Right here. you still gonna do stop loss? Yes. እንታይ ኢለ ዓንቶ እዩ? What did I say about stop loss? ኣቦና ኣብ ሰማይ ትነብር ንርሳዕ ዲና? Okay, I got it. Okay, so stop loss is you have to, you have to, you have to, please hear me now, believe me later. Stop loss, yes, and yes, and yes, and yes. Okay, stop loss, I'm telling you, ኣነ ነግረኩም ኣለኹ። ከምዛ ዝበልክያ ዘለኺ ሕጂ ፍሩትና ገይረ ኣነ ክትምለስ እያ ድሓን እያ እንዳበልኩ ሚልካ ትሕግዘኒ ትኽእል እያ። ጌርና ኢና ኣይሕስወልክን እየ። እንታይ ኮይኑ? What happened? I gave you a good example, FedEx Friday. FedEx ምስ ገዛእክዎ I was up $293, right? And then it went down $300. Stop loss ገይረ ነይረ ተትኸውን ስጋዕ ሰዓት 4 እውን ኣይምተኸታተልክዋን ነይረ ኣነ። እንታይ ገይረ ግን? ደሓን እያ ገለ መለ ኢለ። ሕጂ እቲ ናተይ ሪስክ ዝወሰድክዎ ማለት እዩ። ግን stop loss, I'm telling you, hear me now, believe me later. Okay, all right, so I think ናይ ፅባሕ ክስታይና እዚ ሆምወርክና ሓንቲ እዛ ናይ TD Ameritrade ክንፅሕፈሎም ኣለና ብዛዕባ እታ ናይ ሪል ታይም እዚኣ ክንርሳዕ የብልናን ኩልና። እንድሕር ፅሒፍክናሎም ደይመሊሶም call them. They got a customer service number. Hey, listen, ኣነ ሕጂ ዳርጋ እዚ ናይ ፔፐር ትሬድ ወዲኤ ናብቲ ሓደ ክኣቱ ደሊ ኣለኹ። ሪል ታይም ስለዘይሃብኩምኒ ግን ወላ ሓንቲ ክገብር ኣይከኣልኩን። ሓሪቅክን ዶ ምሽ ኣለኪ? ሪኢኹም ሕጂ ኣነ ሎማዓንቲ ምገዛእኩም ምሸጥኩ ነይረ ግን ከምዚ ኮይነ ደንድሓር they'll take care that. Okay, that's number one homework. Number two homework, what stock we gonna play tomorrow? Paper trade. Give you a choice. Tesla. Let's go Tesla. Okay, ግን ሕጂ ኣብዚኣ ሓንቲ ክላወቅ እንደሊ ኣብቲ ናይ ፔፐር ትሬድ 200,000 ሂቦምና ኢልክን 100 ሸር ናይ ተስላ ይትግዛእ please. Okay. Just buy, let's say with your money, how many shares of Tesla you was gonna buy? Let's be realistic, okay? So ሕጂ ንኣብነት 20 ሸር 30 ሸር ከምኡ ጌርና ንለማመድ። ምክንያቱ ኣብዚኣ ንለማመዳ guess what? ኣብኣ ክንገብራ ኢና። ፅባሕ ንጎ 100 ሸር ናይ ተስላ ገዚእክን ኣነ ሓላፍነት ኣይወስድን እየ። ምክንያቱ ተስላ you'll give you good, you'll kill you too. ስለዚ ሕጂ እንታይ እየ እቲ ትገዝኦ ሸር ሪሊስቲክ ዘሎ እዚ ምሻሎ ምስቲ ዓቕሚ ናይ ገንዘብና ሪል ገንዘብ ነይሩ ተትኾንሲ እዚኣስ 50 ሸር እዮም ገዛእኩ 20 ሸር ምገዛእኩ ከምዛ ንገብራ ዘለና ማለት እዩ። The goal is not about like, oh, ሎማዓንቲ ፍሩትና ሲ 500 መክሰብ ገይራ። No, I rather see 5 ቅርሺ መክሰብ ናባኺ ናብ 500። Okay, so ሕጂ እሱ ኣይንርአ ኣይንሰስዕ። እታ ስስዕ ብዛ ናይ ፔፐር ትሬድ ተጌርና ምስ መን ክትመፅእ እያ? ምሳና ክትመፅእ እያ ኣብታ ሪል ገንዘብካ። ስለዚ ስስዐ ንወግዛ፣ ተመስገን ኣምላኽ ንበል፣ ስታፕ ሎስ ንግበር። Alright? Okay. So ናይ ፅባሕ ንገዛእ ክስታይ ተስላ እያ፣ ፔፐር ትሬድ። ፔፐር ትሬድ ከዓኒ let's not ክስታይ ንግበር፣ ሪል ገንዘብና ጌርና ከይንጥቀም። Okay? So ሎማዓንቲ ገዳም እያ ጌራትልና ነይራ፣ ወንደርፉል። So ስለዚ ገዳም፣ ኣድያም፣ ገነት፣ ዘውዲ፣ እዚኣተ እስኻትክን ሓሊፍክን ኣለኽን። ፍሩትና ሓሙሽተ ማለት እዩ፣ ሓሊፍክን ኣለኽን። ተን ካልኦት ተሪፍክን ዘለኽን ፅባሕ ቴክስት ክሰደልክን እየ። ፅባሕ ተቐረባ። ፅባሕ እንድሕር ኣምሊጣትክን ከ guess what? ረቡዕ ኣላ። ረቡዕ እንድሕር ኣምሊጣትክን ከ ዓርቢ ኣላ። ክንመፅእ ኢና እኮ ከማ እንዳበልና ኩላኻትክን ክትበፅሓክን እያ። Alright? ኣብዚ ከዓኒ ኣነ ደኣ ዓቕሚ የብለይን ክእለት የብለይን። ኖ፣ ኩልና ክእለት የብልና። እዚ ሲ ናይ ኣቦና ኣይኮነ ናይ ኣዴና ኣይኮነ። ኦኬ፣ ማንም ሰብ ሓደ ካብ ሓደ ዝበልፀሉ ስታይ የለን እሞ ኣይንሕፈር። እታ ዘላትና ዓቕሚ ነካፍላ። ካብኡ ንንዮ ከዓ እቲ ናታትክን እውን ክንሪኦ ንኽእል ኢና ማለት እዩ። ኦኬ፣ ስለዚ I guess በዚኣ ክንውዳእ ኢና። እንድሕር ዘቢብ ሚልካ ዋላ ሓንቲ ደይብልክን? ሳሙኤል፣ ኣብታ ናይ፣ ሶሪ፣ ንድሕሪት ከይመልሰካ እምበር፣ ኣብቲ ናይ ስታፕ ሎስ፣ you can stop ኣብቲ ዝገዛእካዮ ከማን፣ you can stop loss ኣብቲ ዝገዛእካዮ ዋጋ። ኦኬ። You can do that, ምሽ? You can do that. I think we did that. Yeah. Okay, let me ሳገብራ። So let's say ሕጂ ንኣብነት ኣብዚ ገዚኣ እዛ ግሪን እዚኣ ደላ ገዚኣ እያ ንበላ ሕጂ። ኦኬ? Yeah. ንሪኦ ኣለና ምሽ? So then I made my stop loss here, all right? So ሕጂ ስታክ እንታይ ይገብር ኣሎ? እንዳላዓለ ከይድ ኣሎ። እንዳላዓለ ከይድ ኣሎ ምሽ? Then do you know what I do? እዚ ስታፕ ሎስ ናተይ ዝነበረ ኣምፅአ ኣብዚ ኮፍ ኣብሎ። Right here. Okay, so at least You know, so that way, you know, in case እንድሕር ታሕቲ In case then you ቁሩብ ሰሊ ተብል ትገብር ኣለኻ ማለት እዩ። Yeah. Yeah, but technically እንድሕር ኣብቲ ዝገዛእካዮ ጌርካ ግን right away ሽዑ ከጥፍኣካ ክእል እዩ፣ ከውፃካ ክእል እዩ። Okay. Yeah, so that's the reason why we put a stop loss. ግን ድሕሪ፣ yeah, after you buy it ማለት እዩ። ድሕሪ ምስ ገዛእካዮ ክኸይድ ንላዕሊ ከሎ እንድሕር ማርኬት ንላዕሊ ከይድ ኣሎ ኮይኑ ንላዕሊ ከይድ ከሎ፣ yeah. Let me just slide it. So let me show you on a real style. Usually each trade ኣብ candle ኢና፣ we used to do a candle. Okay. So ሕጂ ንኣብነት let's say I'll buy NIO. Okay. So assume this is my stop loss, okay? So I bought it, okay? Okay. So እዚ ሕጂ ንኣብነት ናተይ NIO ስታፕ ሎስ እዩ ንበሎ። Okay? So ኣብዚ ገዚአዮ ኣለኹ፣ ኣብዚ ገዚአዮ ኣለኹ። So NIO is moving, right? So then what I do? I slide this one right here. Then I say send again. Oh, wow, okay. ደሓን ካብዛ ካንድል እዚኣ ንጀምር። Okay? But then what happened? Look at this, what's gonna happen though if you keep doing that. Then I was like, okay, well, let me move my stop loss here. All right. So what happened? It went up. Guess what? Rolling down. Sold you out here. ሸይጢ ክብ ዝወፅእ ማለት እዩ። Yeah, which So that's why ኣነ ሕጂ ኣነ ከም ኣነ ተኮይነ I leave my stop loss to where it is. ተረዲእክኒ? I leave my stop loss here, right there. Okay? NIO ኣብዚ እንድሕር በፂሓ, guess what I do? ትሸጦ። No, ርብዒ ሸይጥ። Oh, ርብዒ፣ yeah, ፍርቁ። ኣብዚ ምስ በፅሐት ከ ርብዒ ሸይጥ፣ ፍርቂ ተሪፍላ ኣሎ። እቲ ፍርቂ ሕጂ ናብዚ You leave it. Okay, then I can slide my stop loss. Stop loss. Already profit ገይረ ኣለኹ plus stop loss ናተይ እንድሕር ሙቭ ገይረ, guess what? You still Win-win situation ማለት እዩ። Yeah. ስለዚ ሲ stop loss, we leave it where it is. We just take profit, take profit. Profit. Okay. Yep. Take profit, take profit. Okay? Okay. We good? እሞ ፅባሕ እስኪ ማርኬት ሕጂ let's see. Let's how is it looking like market? So far, Nasdaq is 9.25 up. Dow future is 75 minus, and then S&P is minus 7.25. So ኣነ ነዚኦም ይከታተሎም እየ። By the way, right here. No, ይረኣየክን ኣሎ ድዩ? ትሪኦ ኣለኹ ኣብቲ ላዕሊ ዘሎ፣ ኣብዚ ላዕሊ ዘሎ፣ right there፣ ኣብዚ ላዕሊ ትሪኦ ኣለኽን? ኣብቲ ላዕሊ ዘሎ ሕጂ ናዝዳቅ ገለገለ ትብል ኣሎ። Okay? So this is ኣነ ሕጂ ኣብ yahoo.com ፎሎው ገብሮም እየ። ኣብኡ ርእየ ሕጂ ማርኬት ታሕቲ ድዩ ዘሎ፣ ላዕሊ ድዩ ዘሎ ምፍላጥ እውን እዚ ኣገዳስነት ኣለዎ። ካልእ እንድሕር እቲ ዳይሬክሽን ናይ ማርኬት ከመይ ይኸይድ ኣሎ ክትሪኣ ደልያ ኮይንክን either go on SPY፣ S&P ማለት እዩ፣ SPY ወይ ድማ QQQ። QQQ ነዞም ቴክ ደለው ካምፓኒ ንዖም እዩ ፋሎው ትገብር። S&P ከዓ ኦቨርኦል፣ SPY ከዓኒ S&P and QQQ ክንገዝኦምን ክንሸጦምን ንኽእል ኢና። ልክዕ ከም ስታክ እዮም። QQQ ሕጂ ETF እዩ። ETF ሲ ከምዚ ብዙሓት ስታካት ኣብ ሓደ ኣትዩ ዘሎ ማለት እዩ ብሓፂሩ። ስለዚ QQQ ንታሕቲ ትኸይድ ዘላ Tesla is going to go down. This is a fact. Apple is going to go down. ኩሎም ዞም ቴክ ሼርስ ዘሎ they going to go down. So እንድሕር ንላዕሊ ኸይድ ኣሎ QQQ ኩሎም ንላዕሊ ክኸዱ እዮም። So ሕጂ ኣነ ኣብ ናተይ ስክሪን I'll show you ሕጂ። Let's see. I'll show you. Let me show you here. ናተይ ሕጂ ስክሪን። Okay. Right here is QQQ. QQQ ኣብዝላ። I follow QQ. If it goes down, then I was like, okay, well, all right. There's ኩሉ ግዜ normally ኣፕል ኣብ ዘሎ ናተይ። And then, wait a minute. ኣፕል ኣብ ዘሎ, and then here's my Tesla. Always in the same location. Tesla. ሕጂ ንኣብነት እንድሕር ርኢና, look what happened. Look over here. Hold on. So if we look, ንኣብነት እዚ QQQ እንታይ ገይሩ? It went up, it went down, it went up, it went down, it went up, it went down, it went up, then down, up. Okay, let's take a Tesla. Went up, went down, went up, went down, went up, went down, went up, went down, went up, down. Isn't that the same? The same thing. ምሽ? If we like take a look at Apple, the same thing. So whatever this does, this will do. So እዚ እንድሕር ፅቡቅ ዘየለ፣ እዚ ፅቡቅ ኣይክህልውን እዩ። ርኢኹኖ? You saw the graph ናይ QQQ and then Tesla. So ኩሉ ግዜ እንታይ ትርኢ? QQQ እየ ትርኢ መጀመርያ። So that gives me the direction of the market. እሱ እንድሕር ሳይድ ኣሎ, then I just be careful. ንታሕቲ ከይድ ተልዩ, for some reason ከዓ ንታሕቲ ቀልጢፉ እዩ ዘንቆልቁል። ንላዕሊ ዓቐበት ግዲ ኮይኑዎ ሲ ሒኹ ክብል። ንታሕቲ ኸ ቀልጢፉ ጉያ ኢሉ ይኸይድ። ስለዚ ንታሕቲ believe me ቀልጢፉ እዩ ዝኸይድ። So እዚኣ ኣላ እሞ I guess ኣብዚኣ ክንውድእ ኢና መስለኒ። ሕቶ ተደይብልክን? We good? How's everybody feeling? Feeling comfortable? Okay. We good? Huh? Yes. Some seems confused. I don't see yes, no. I don't see the head shake. ገሌኽን ቪድዮኽን ዓፂኽና ስለ ዘለኽን። ስምረት? Yes. We good? We good. Okay. All right. ትእማር? ገዳም? ሳሌም? How we doing? We good? Yeah, ፅቡቅ ኣሎ። Okay. All right. ኦኬ፣ ኦልራይት። እሞ ጽባሕ ሰላም መዓልቲ ይግበረልና። ኣሜን። ኣቤት፣ እንታይ? ሶሪ፣ ሎማዓንቲ ኣይጠዓመንን ነይረ፣ ግን ዳርጋ ዘየለኹ እየ። ሓንሳብ ከዓ ረብሸኩም ነይረ መስለኒ። ሶሪ። ኖ፣ ጸገም የለን። መጀመርያ እትው ክብል ከለኹ ብሴልፎነይ ሲ ኣንሚዩት ዝኾነ መሲሉኒ ነይሩ፣ ሚዩትድ ዝኾነ መሲሉኒ ነይሩ። ለካ ከትወካ ከሎ። ኖ፣ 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 ጸገም የለን፣ ችግር የለን። እንተ ትርብሽና ነርኪ ምስ ጸዋዕናኪ ነርና። ኦ፣ ኣይረበሽኩን። ኦ፣ ኦኬ፣ ኦኬ። ደሓን ኢኺ፣ ቁሩብ እዩ። ኣሚን ማለት ሚኒሙም እዩ ነይሩ፣ ብዙሕ ኣይኮነን ነይሩ። ዳትስ ዋይ ሸለል ኢለኪ። ኦኬ፣ ኦኬ። ኦልራይት። ኦኬ። ገነት። ዲያቆን ሓወይ፣ ኣነ ናተይ ሕቶ እቲ ንሕና ሲዲን ዲና ምሽ ከመይ ጌርና ንፈልጦም ካበይ ካበይ ከም ንገዝእ ምስኡ ኮኔክት ዝኸውን? ኣበይ ኣይናይ ትብሊ ኣለኺ? እዚ ንሃና ሕጂ ካምፓኒ ቲዲ እዩ ምሽ? እወ። ሕጂ ኣብ ትሕቲኡ ዘለውን ደየለውን ኣለዉ ምሽ? ኩሎም ስታክ ኣለዉ ኣብ ትሕቲኡ። ኦ፣ ኩሎም። The only thing ኣብ ቲዲ ክስታክ ክንገብሮ ደይንኽእል፣ which is ካብ ሚልካ ተማሃርኳያ እዚኣ ክሪፕቶ ከረንሲ ኣብ ክስታይ ክትረኽብዮም ኣብ እዚኦም ሮቢንሁድ። ኦኬ። እምበር ሕጂ ንኣብነት እቲ መዓስ እዩ ኣርእየክን ነይረ፣ which is ሕጂ እንታይ እያ the next ትምህርትና ደላ support and resistance እያ። ድሕሪኣ ድማ ብዛዕባ how to find stocks scan። እዚኣ ስካን ርኢኽና ኣለኽን right here። Okay, this is how we're gonna go in depth about Z, what that means. How do we find stocks? ሕጂ ንዝደለናዮ ስካን ክንገብሮ ንኽእል ኢና። ሕጂ እዞም ኩሎም ትሬድ ዝገብሩ፣ ደይ ትሬድ ዝገብሩ፣ ደይ ስካን። ገሊሎ ጽቡቕ ስካነር ኣሎ፣ እዚ ናይዚኦም ደሓን እዩ። ገሊኡ ኸዓ ጽቡቕ ዝኾነ ስካን ኣሎ። ስካን ገይሮም ሎማዓንቲ እዚኣ እያ ጽቡቕ ትከዳ። ብምንታይ እዮም ዝኸድዎ? ክንደይ ከይዱ? How high did it go? And then volume ክንደይ ኣለዎ? And plus shares, how many shares did they have? Shares እንድሕር ዘይብሎም then it's useless. ሕጂ ንኣብነት እዚኣ TLL ትብል ኣላ ኣብዚ ኖ፣ 2 ቅርሽን 70 እያ ዋግኣ። 27 ሰንቲም ከይዳ። Look what it says, 11% ከይዳ። 11% እኮ ኣብዚ ጌርሲ ብዙሕ እዩ፣ ግን 2 ቅርሺ ስለ ዝኾነት that's 11% ከይዳ ማለት እዩ፣ 27። So ነዚ ስታክ እዚ ክገዝኡ ከለዉ መብዛሕቶም በሽሓት እዮም ዝጻፍዑ። ምክንያቱ it gives you, you know። ካልኣይ ነገር ነፍሲ ወከፍ ስታክ ክንደይ ክህበና ዝኽእል ኣሎ፣ ንሱ እውን ከቨር ክንገብሮ ኢና። ንኣብነት ተስላ ስጋዕ ክንደይ ክህበና ዝኽእል፣ ኒዮ ስጋዕ ክንደይ ክህበና ዝኽእል፣ ስኩዌር ኣብ ሓደ መዓልቲ ማለት እዩ ክንደይ ቅርሺ ኣብ ክኸይድ ዝኽእል ወይ ከዓ ዳውን ክኸይድ ዝኽእል ኣሎ ይህበካ እዩ። ሽዑ ናት ገምጋም ወሲድካ እቲ ናትካ ፕሮፊት እውን ብኡ መሰረት ትሓፍስ ማለት እዩ። ስለዚ ሲ ብዙሕ ቱልስ እዩ ዘሎ፣ ግን ኩሉ እንድሕር ሂበኩም guess what፣ እቲ ሓንጎልና እውን ጠጠው ክትብል እያ። ስለዚ ሕጂ በብቁሩብ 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 እየ ኣነ ሕጂ ዝህበኩም ዘለኹ ማለት እዩ። እምበር ብዙሕ መሳርሒ ኣሎ፣ ወሸለናኡ በፂሕና፣ you know። ግን እታ ጎል ናህና ሕጂ ከመይ ጌርና 50 ቅርሺ ንገብር፣ እዚኣ እያ እታ ዕላማ ሕጂ። እዚኣ ይንስሓታ፣ 50 ቅርሺ 80 ቅርሺ ከመይ ጌርና ንገብር? ካብኡ ንንዮ ሽዑ ጽቡቕ ምስ መለኽናዮ በሽሓት ክንጻፋዕ ንኽእል ኢና ማለት እዩ። ኣብ ስታክ ማርኬት ከዓኒ ብዙሕ ፕሮዳክት እዩ ዘሎ። ስታክ ጥራሕ ኣይኮነን፣ ኦፕሽን ኣሎ፣ ፎሬክስ ኣሎ፣ እዚ ናይ ገንዘብ ምቅያር ማለት እዩ፣ ካልእ እውን ኣሎ። ስለዚ እዚኣቶም ናቶም ዝሓዙ ኣርእስቲ እዮም። ኣብታት ኣይክንኣቱን ኢና። ሕጂ ንሕና ግን ኣብ ስታክ ኢና ዘለና። ስታክ ኢና ንቕይርን ንገዝእን ንሸይጥን ማለት እዩ። ኦኬ፣ ሆፕፉሊ ቁሩብ ወሲድና ክንከውን ተስፋ ገብር። I hope ጽቡቕ ምሂረክን ክኾን ከዓ ተስፋ ገብር ኣነ። So I guess ናይ ሎሚ፣ by the way, you know፣ ከምዚ ሕጂ ኩልኽን ከፊትክን ክትረአ ከለኻ it's good, you know, it looks like I'm talking to a real human being. ኩሉ ግን ኣሽማት ግን ጥራሕ ክኸውን ከሎ ግን እንታይ እንድብላ ዘለዋ፣ እንታይ እንዳሓስባ ዘለዋ ገለ መለታት፣ እቲ ናይ ገጽ ሪኣክሽን እውን ንባዕሉ ተንብብ ትኽእል ኢኻ። ስለዚ ጽባሕ ናይ ጽባሕ ሳይና ተስላ እያ። ሶ ኩሉ ግዜ ከምታ ዝብላ SMA፣ RSI፣ MACD፣ ታይም ፍሬም። ታይም ፍሬም ምንታይ? ታይም ፍሬም 1 minute. 1 minute and what else? 15 minutes. 15 minute and 30 minute. 15 minute. 30 minutes ድሓን ክሳይ ጌርና ኣለና። 1 minute and 15 minute ጌርና ኣለና። ምክንያቱ ሰለስተ ግራፍ ከም ዝገብራ ጌርና፣ I mean ሰለስተ ኮለም ከም ዝገብራ ኒና ጌርና ዘለና። ሕጂ እቲ ክስታይ ፊት ዘይገብረለን ኣሎ። ሶ ስለዚ እዚአን ኮንፈርም ዘይገበርኦ it's not a buy. So I'm sorry፣ መብዛሕትኽን እቲ ዲለይ ታይም እዩ ሕጂ ክሃስየና ፀኒሑ። እሱ እንድሕር ተዓርዩ I think ዳርጋ ምስቲ ማርኬት ክትከዳ ይኽን። ኦኬ። ኣቤት። ኦኬ። ኦልራይት። ሶ እዛ ሰሙን እዚኣ ሕጂ ኩላ ፃፊፍና ወዲእና። ዝመፅእ ዘሎ ሶኒ፣ እዛ ካብዛ ፅባሕ ሶኒ ሽዑኡ ናይ ሽጉርቲ ናይ ኮሚደረኽን ክትገብራ ኢኽን። እዞም ኣሰቡት ዘይሃብካኒ ኢልክን ኣይትጭቕጭቖምን ኢኽን። እሶም ይዕርፉ፣ ንስኸን ትዕርፋ፣ እታ ገዛ ጥዕና ዘለዋ ገዛ ትኸውን ማለት እዩ። እሞ ሕጂ እታ ዕላማ 50 ቅርሺ ከመይ ጌርና ንእቱ እያ። ኣይ፣ ካልኣይ ነገር ከዓኒ ንዓኻትክን እንታይ ገብር ኣሎ ምስለክን? ኤምፓወር ገብረክን ኣሎ። መብዛሕትኡ ግዜ ደቂ ኣንስትዮ ናይ ኤርትራውያን ነቲ ሰብኣይ ግበሮ ኢልክን ኢኹም ትገድፎ። ግን እስኻትክን ክትገብራ ከም ትኽእላ እውን ከኣሲ እንድሕር ሪኦም ከኣ እሳቶም ድሕሪ ሕጂ እንታይ ምኮኑ? "እስኸ እንዶ ግበር ኢላ ዝዳ፣ ዋ፣ እስኸ ልዕለይ ኮይንኪ" ክብሉ እዮም ማለት እዩ። So that means, guess what? እስኻትክን ከኣ ኣነ ደኣ ዘይክእሎ፣ ኣነ ደኣ ዘይፈልጥ፣ ኣነ ካብዚ ኔጌቲቭ ዝኾነ ነገር እውን ክትወፃ ትኽእላ ኢኽን ማለት እዩ። ኦኬ? ስለዚ ሲ እንታይ ዝበሃል እቲ ማዕርነት ሲ ክትቃለሳሉ ኣለክን ባዕልኻትክን ከኣኒ። እምበር እቶም ሰብኡት ክሳይ ገይሮም ጌርና ኣይኮንናን። እስኻትክን ባዕልኽን ደሓን ግበሮ እንዶ፣ እስኻ ብሎ፣ ወዳእዮ፣ እንታይ ደሓን ዝኮ ናትካ እዩ፣ ገለ መለ ስለ ትብላና ኢኽን እምበረ፣ ብኸምኡ ኸዓ እንታይ ጌርክና ንዓና? ዲክቴተርስ ጌርክና ማለት እዩ። ስለዚ እዚ ናይ ብሓቂ ኤምፓወር ገብረክን እዩ ንዓኻትክን። ሲሪየስሊ ኤምፓወር ገብረክን እዩ። So, all right. All right. Thank you for the empower. Oh, really? ኣነ ሕጂ It is. በዓልቲ ቤተይ ከምኡ እያ፣ "ደሓን ንስኻ እንዶ ካብ ባንኪ ገንዘብ ኣውፅእ፣ ኣቲ ኸይድኪ ባዕልኺ ደይ ተውፅኢ?" "ኖ፣ ኖ፣ ደሓን ንስኻ ኸይድካ ኣውፅኣለይ፣ ኣይጥዕመንን እዩ።" ሕጂ ንዓይ ከይትገብረለይ ደሊኻ? ሕጂ እንታይ እዩ? ባዕልኻትክን ትፈጥሮ ፀገማት እምበር ንሕና ክሳብ ክንገብር ኢልና ኣይኮነን እቲ ስታይ። ግን ንሕና ሽዑ እቲ ፓወር ምስ ሃብክና ኢና ምቅረና። ኦኬ። ስለዚ let's go out there። ኣይክእልን እየ፣ ኣይፈልጥን እየ፣ ካብ ሓንጎልና ክትወፅእ ኣለዎ። ኮምፒውተር ምስ ማንም ሰብ ኣይተፈጥረትን። I'm telling you፣ ኮምፒውተር ምስ ማንም ሰብ ኣይተፈጥረትን። ኣነ ናይ ኮምፒውተር ትምህርቲ የብለይን። To be honest with you። ኮምፒውተር ግን ፋሕተርተር ባዕለ ኢለ ገማጥ ኢለ እሳይ ገብራ ሕጂ። እዚ ሕጂ ኩሉ ከርእየክን ፀናሕኩ እንታይ እዩ? ካባኹም ፈሊጠ ኣይኮንኩን። ካብ ዩቱብ ኣብ ዘሎ ኣኻኺበ፣ ካብቲ ከፍትን ኣኻኺበ፣ እተን ንዓይ ከስርሓ እንድኽእላ ባዕለይ ገይረ ኣለኹ ሕጂ ማለት እዩ። ኣነ ዝምሃስኮ ኣይኮነን። ደሎ ዝፀንሐ ሲ እንታይ ገይረ እዮ? ፋሕተርተር ስለ ዝበልኩ ግን እንታይ ኣቢለ? ኣኪበ ቀሪበ ኣለኹ ማለት እዩ። ንስኻትክን ከዓ ከምኡ ክትገብራ ትኽእል ኢኻ። ኣምላኽ ክፈጥረና ከሎ ጥራሕና ይፈጢሩና። እቲ ሓንጎል ከዓ ጥራሕ ይፈጢሩዋ። ድሓር እንዳመልኣናላ፣ እንዳመልኣናላ፣ እንዳመልኣና፣ እንዳመልኣና ኸይድና ክዳንና እንዳተኸድና ኸይድና ማለት እዩ። ስለዚ ኢኳል ኣፈጣጥራ ይፈጢሩና እሞ፣ I don't know why ነወዳት ሸውዓተ እልል በሃለሎም፣ ንኣዋልድ ሰለስተ እልል በሃለለን፣ I have no idea። ሸውዓተ ኮይኑ እዩ ሳሚ ሓወይ። ተቐይሩ ድዩ? ተቐይሩ እዩ። Oh, nice። ኣይ፣ ትነግራኒ ነይርክን። ዋላ እቲ ባህልና ንባዕሉ እውን ኩሉ ግዜ ክሳይ ዝገብር እዩ። You know፣ ስለዚ ሲ ኣጆኽን ክብለክን ኢለ እየ። ማለት ሲ ክትገብሮ ትኽእል ኣይኽን። ጥራሕ እንታይ ኢና ንሕና፣ እወ ኣነ ክገብራ ክእል እየ ኢልና እታ ኣይክእላን እየ ዝበሃል ካብ ሓንጎልና ክነውፅእ ኣለና። Okay? All right. Anything else? We good? We good? ያ። ኩሉ ግዜ። እስኻ ከማን ግዜኻ ሰዊእኻ ትመፀና ዘለኻ ደኣ እሞ፣ ንሕና ደኣ እሞ። ኣነ እንታይ ድደሊ ዘለኹ መስለክን? ኩልኻትክን ፈሊጥክን ተማሂርክን ኣብዚ ጉዳይ እዚ ተዋሲእክን ሚልዮነርስ ክትኮና። ኣፍካ ሰዓብ። እዚኣ ኣነ፣ I know ንሚልካ ኣብዚ ሓፂር እዋን ሚልዮነር ክትከውን እያ። እዚኣ ሂበያ እታ ናተይ ፕሪዲክሽን ማለት እዩ። እዘን ካልኦት ካብ ኩልኽን ከዓኒ ሚልዮነር ክትኮና። ወይዱ። ትከኣል ኢኻ። ብኸመይ እያ ትከኣል ግን? ይኣኽለኒ ብምባል፣ ተመስገን ብምባል፣ እተን ዝተዋሃባና ኣብ ግብሪ ብምትርጓም ጥራሕ። That's it። እዚኦም ኩሎም፣ ሃፈትም ሃፍቲሞም ዘሎ ሳንቲም ወዲ ሳንቲም፣ ከም ሃፍታም ዝቁርምድ የለን፣ by the way። ሳንቲም ወዲ ሳንቲም፣ ኣኪቦም እዮም ሃፍትም ኮይኖም። ንሕና ግን እቶም ድኻታት ግን መናናት ኮይና ጣዕ፣ ጣዕ፣ ጣዕ ነብል። That's why ካደይ ንህፍትም እኮ። ሃፈትም ክገርመክም፣ ንደቆም ሰሪሕካ ባዕልኻ ገንዘብ ኣምፅኦም ዝብሎም። ኣነ ሃፍታም እዮም መድሓን ንስኻ እንታይ ምፅዓር ኣድሊካ ገለ ይብሎም እዮም። ንሕና ግን ገንዘብ ተሊና ንወድና ንጓልና እንታይ ንገብሮም? እንታይ ገድሽካ ኣለኒ እንዶ ገንዘብ ኢልና ክሳይ ነብሎም ማለት እዩ። ሕጂ ሲ እንታይ ክብል ደልየ ገንዘብ ተዋህላላይ እዩ ክኸውን ከዓ ይኽእል እዩ። እዞም ኩሎም ኣብዚ ላዕሊ ደረጃ በፂሖም ዘለዉ ከማና እዮም። ንሕና ከዓ ከምኦም ክንከውን ንኽእል ኢና። On that note፣ ሰላም ለይቲ፣ ደሓን ሕደሩ። Good night. ደሓን ሕደራ ኩልኻትክን። ፅባሕ ምሸት ሰዓት 7:30 የራኽበና። ናይ ፅባሕ ትገብራ ሰባት፣ ክሰደልክን እየ ቴክስት ማለት እዩ። ተቐረባ ኩልኽን። መን እያ ትገብር፣ ናይ ትገብር ኣይተፈልጠን ዘሎ። So ፅባሕ ክነግረክን እየ። ናይ ፅባሕ ንገብራ፣ እቲ ንገዝእ ንሸይጥን ተስላ እያ። Hopefully Tesla is gonna go up. Okay? All right, ማ ሰላም ለይቲ። ደሓን Thank you. ሕደራ። Good night. Bye. Bye, thank you. ደሓን ሕደሩ። ቻው ሳሚ። ሰላም ለይቲ። Okay, ትማር። ቻው። Bye ሳሚ። Good night. All right. Night. Good night. Good night.